لما يشعوا عم مسويخا أرحوه قرب الكايوم هاللويا صلوت كذي دكاس نكرسون قسين عملاقين بس جانا قرب اللو حتياتك حد قال لك لمنا قال هوت يسمع لنا عبي دكتور سقاب مزامر ده تعدل لنا. رأيك ما يمسحون كلاتكم أبونا. እግዚአብሔር ይመስገን። مزمور 230 أبي ملقيتا 30 حدا سوري 230 كلتن 30 حدا 30 حدا نوا أبي عشي 230 كلتن يوسف 230 سلستن إلسابيت 234 لولا 237 دكتور كفلي 238 سنيت 240 حدا أبي غشي 240 كلتن ترحاس 240 شدشتن دكتور كفلة نايتي تغلي يا تقاو 240 شدشتن أنا هراي 100 ها 240 كنت يعني ربنا 240 كلتن 40 240 كلتن هو صار 240 كلتن هو تيتي 240 شدشتن دكتور كفلة 240 شعتن أنا خم رباي 240 شمونتن أبي مرقيته قال هوت يسمع لنا. مزمور داويد معراف 248 ካብ ቁፅሪ 1 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዓዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳት ስብሐት ከወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرع مصنع اسرائيل مصبه نبره منفس قدس ما نبره نتمسك እግዚአብሔር ከይራእዩ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ካህን ኣብ ቤተ መቅደስ መጽ ወለድነቱ ኢየሱስ ሕፃን ከም ስርዓት ገገብሩሉ ምሳኣተው ስምዖን ድማ ዓብይ ድሓቆፎ ንኣምላኹን ከም ዝናበለ ባረኾ ወጎይታይነትና ኣዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረበኻ ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት እንሰግደልካ ኣሎና ኣሜን ክፍልታት ጸሎት ዮሴፍ عاول كاتن بابيش
حراش ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቆውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነነ ንፍርድን ብቑዕ ስለዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከነፍሰይ ገና ኣብ መሬት ነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገዓነብን ዘመስግኖ የልቦን እሞ ካብ ድቃስ ትርኪት ተንሲኺ ናብ መድሕን ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሐት ለአብ ስብሐት ለወልድ መንፈስ ቅዱስ መዋዕል ሰብ ዘይውዳእ ዶክተር ክፍለ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለውክ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከይከለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየሞ ይቕረበለለይ ይብል ኣለኹ ይእዝየኒ ወዘልፈኒ ወለዓለም ዓለም ኣሜን አሜን ኦ ንጽሕቲ ድንግል ኤልሳቤጥ ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ እቲ ኣብ ሕልናይ ከም ማዕበል ዘጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዮ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን አሜን ኦ ጎይታ በዛ ለይቲ እዚኣ ትርሓስ الرحمن قريتي وقيتها بزالي تزيئة دعمو في حاجات كحدر حلوني وأملاخ أبوساتنا نسخابر وكيفا برغتك أزيب زحيو قدوس مكون زل عالم كبري زمالوئي آمين وقيتها خمتي أبخاتر كينا يزلنا مراتك هم تكون لنا عين تخلو نعخات تبالو مو عين تخلو نعخات تبالو نسخاها أبوان المجيد تبهم وأملاخ مرحنينا وتسفى كل وسنات ندرس معنا وقيت نسخة تبع عن التزيين زل ألم تحننا تعقبنا أمين بيتين بروخي خامو فرد خام هارنا وقيتها بروخي خامو حقنا تكرد عنا وقيتها بروخي خامو كبرخا أبرهالي وقيتها محرت كان زل ألم ينبي وقيتها ينعين تقبار إدكا كولدونا ولدو معقويس لزمانكا أتنتقني وقيتها ينعخ بديلي يوم محرني نفسي أدحنا نابركو تصلي الله وقيتها أبخاتو تمليسي اللهم أدحنني فقاركا قبركا مهارني سخا أملخي فالفالي هوتيخا برهان كادم ما إنا برهان نرئي ردكا نبتم نسودقا كبخاخا نبقل لبي سمتع تقان برهاتن مسكنا بحقنا تكايم وكلمة عالم زنبركان دل عالم تنبر زلخا أبون ودن منفس قدس نعخا مسكنا ودسين كرماني قبا لو من كل ساعة ذا العالم عالم آمين آمين قولوا الجيتا قصر ليها أولو القويتا بأخا مان نسمكها ممهارن سنة إمو محرسكا أبتتبح حتى نتكلم مالي تليتي هذاتو وداسي سلس قدس تمنيت እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሓረና
ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማና ብኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ አበሳና ይቅረበለልና፣ ኦ ጎይታ ንሕማት ዝኻብጽሓዮም ምእንቲ ትቅዱስም ካልካ ፈውሶም፣ ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነብሰ ማዕርፍ፣ ኦ ካብ ኃጢአት ንጹህ ዝኾንካ ጎይታ መሐረና፣ ኦ ካብ ኃጢአት ንጹህ ዝኾንካ ጎይታ ርድአና፣ ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። አሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባረኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለትን ጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና፣ ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣውዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ምስጋና ንቅድስት ድንግል ማርያም። ሉላ አረሽ ሰላም ከመይ ውዒልኩም ኩላትኩም። ምስጋና ንቅድስት ድንግል ማርያም። ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአትና ነፍስናን ሓዲግ ትምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብድሕነት ሓጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርልና። አሜን። መእተዊ ጸሎተ ሃይማኖት ህይወት ከመይ ምስኹም ኩልኩም ቤተሰብ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሓን ዓለም ስለ ዝወለድክልና መጺኡ ከዓ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ መለኮት ስሉስ ቅዱስ ነበስብ ንሰግደሉ ነኽብሮ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። አሜን አሜን። ናይ ሃይማኖት ጸሎት መምህር ሳራ ሚዩት ዘለኹ ሰባይ ኣራይ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልድ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ربنا
ተፈጥሮ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን አሜን ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ሶን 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 ክርያላይሶን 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 ላይሶን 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 ክርያላይሶን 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 ቅዱስ አቦና በመጌታ ራይ ቃለ ሕይወት ይስማዓልና ዶክተር ቅዱስ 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 እግዚአብሔር ጎይታ ሰራዊት ሰማያትን ምድርን በክብርኻን ብልግስኻን ሙላእትየን ሆን ሁሉ ትመልኽ እግዚአብሔር አቦ መሐረና ጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭቅትናን ብዘይካ ካርዳ ይብልናን ወአምላኽ አባና ሕደር ነበደልና ይቅሬታን ምሕረትን ግበረልና ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ ትብል ዕሌና ስም ቅዱስ ስምካ ኢልካ ኦጎይታ ይቅረበለልና ኦጎይታ ከም ምሕረትካ ዳ እምበር ከም ተግባርና ይኹን ኦጎይታ ቡቃዓት ምሕረትካ አምላክነ ወአኮበከ ማበሳ ለከ አምላክነ ወአኮበከ ማበሳን ለከ ምሕረትካ አምላክነ ወአኮበከ ማበሳን ሰማያት ነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዓንስና እንደገና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወእዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ንስጋኸ እውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ
وفسة الدسوال كي حتى يتناصر إننا في التودق يذكر سمنتنا محرات لمن لنا آمين نين السحات صلوت أوغويتا وزا معلت دي أبكن ميخاب تقباركم بغال حسابكم بكله واساتنا زحت أنا أيو تسغار حروحون مفكر سبن سرزقنك أنت تقدسون كالكات عرقنا نخدقلنا وأملاك سلام كنحضر سلام موت ليتهبنا أبزانا يدك أسك زينا خاب كل چنكتنا ساقبرنا كاب كل فاتن كاب كل فتنا سلام كحلونا خانا سلام الأكال أخلنا بسقام برهري أنت مفكر سبزقنا حدا ودخا ويتنان أملاقنا مدحنان يسكر سوس تبون مسؤون كبرن وداسيان قرمان زلكا معريخا مزغون وحبوت منفس قدسن مسقانا يقبعك حج النزال علم أمين تحرنا بسوكف ساعات تصلى صلوت وقويتا محرنا محرت كونا بزحلنا وأمنا بسوكف ساعات قدين أبسماينا مدرن بخورس قدلكا ورسوس من أملاخنا بعلنا ويت عقسن بزح مرتن بسنات ملاخان روح نتمانا تقدمهم حتى يتنياتات تمحر نحات بن السحات مليس بهوات كنبرن برمات زي تدلي انت صبيهم زلا تصفى سمايات كروب انه كلنا بدحنا تتقدم وقويتا بزا ساعات دي انا بكل ساعات لما انا نتقبل وتناك انا علنا تزازات كان قبر مرحنا منفسنا قدس قانا حساباتنا ننسه تمنيتنا ونسمى رحمامنا فوس حتياتنا هذا قالنا خب كل خفا حزن سكات برد عنا كلنا يمكن أقب قدسان ملاك تحلونا ناوهدت امنت كان من رحمتي نابت زي مرمر زي وسان فتت كان بس عدلنا نسخان زل علم بروخي امين اوغويتا وقعات كبرنا مسكانا خمزيلنا خنصلف سمايات تنبر ربنا سمكا يقدس منقصات مساء فقد كان تاب سماي كومود مامدري خون علتن جيرانا لمهابنا نحن نزبدلنا بدلم كم زحدقنا لهم بدلنا نقصانا دقنا فادحنا النمبر فتنا يتتونا منقصن حيلن كبر النزال علمنا تكاين ما أمين عزت يا مريم بناكم بس كبريل ملا سلام تا سلام لك الله حنا غدن قليخي سقاخون دن قليخ عدي جابير سوات قويت السراوي سلام لك الله نسغي كابان السبرختي غي فركر سغم برغي تسقا جابير مساخي يوفست الدس والكي حتى نغسريلنا نفتو ودغي يسكر ساسم انتانا محرت لمن لنا راي جابير قبل له امين على هوت يسمع لنا تسألي صلوت تمهللنا مهللا بقدم እግዚአብሔር عريقو معاد زورر محرت زورر يقبرلنا زخبركم حزب እግዚአብሔር نتقدس بيت ክርስቲያን التهبو ናይ ሰሉስ ጸሎተ ሰርክን ከምውን ትምህርቲ ሃይማኖት አበው ንምክትታል ግዚኹምን ስራሕኩምን አወሃሂድኩም ነተቅድስ ቤተ ክርስቲያን ትህቦ ብጥባአትን ባንቃዶን ተካታተልዎ ዘለኹም ልዑለ ባህሪ ፈጣሪና አምላክ ቅዱሳን ኃጢአትናን በደልናን ዕሽነትናን ከይጸብጸበ ክሳብዚ ሰዓዝ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና አምላክ ቅዱሳን ናይ ባህሪ ምስጋና ይብጽሐዮ ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም አቤት ማእሰርትን ዘለውም ውጻሐራ ይፍጠረሎም بموت سجان استفلينا جنة من سمايات هاجر قدساني وارثهم أمرير حزن نزل لهم كعد بس قدساني يدبسكم نقول لهنا خاز استوعلا أمره بو موداتنا يسبق لنا كم فقط إجزاء أبز حالفة جزينا هيمانة أبو معرف أسران حدن أب سلاسان 4 هنا تطويلنا لومي كم فقط إجزاء كاب هيمانة أبو معرف أسران حدن كاب سلاسان حموشن كنجمرينا الزي معرفات حزنية زلنا كاب تقنديتي أننا دوغما نبي تغلسيان نبلو بوتاتنا قدسان كابناي هواريات جميرهم بفلاي كابتن قبايتات أو قباينكيا زم حلالفو ممرحي قدس بيت خريستيان أبز حلفة جزينا خم فقط إجزابير بيت خريستيان كاب منيا مباع تقبل بخميا قبابيا تقبل كرم كله قدس بيت خريستيان سلتهم نفسات عقلقلت سلتهم نفسات كم تحسب نفسهم بنسحة نستقبل خاء كاب دكا جزيهم قلبتهم ميهم أمهم كم تقبل كاب زوج ساجن أبوتاتنا قدسان نتي موبع بزي قباب قدس بيت خريستيان كيمز زسر علوم مخنيات ندحنت نفسهم سلتكاتات التابت خريستياني
ስለዚህ ናቱ መቀፀልታ እዩ እዚ ሕጂ ሒዝናዮ ዘለና ኣቦና ኣበይ መልኣከ ሰላም ወንጌል ሉቃስ ምዕራፍ 19 ካብ 11 ክሳብ 27 መምህር ሳራ ወንጌል ሉቃስ ምዕራፍ 18 ካብ 9 ክሳብ 15 ኣታራ ቁፅሪ ንባብ ምዕራፍ ሃይማኖት ኣቦ ምዕራፍ 21 ቁፅሪ 35 ምስ ዓለማውያን ተተቐመጥካ ቅድሚ ኩሉ ትሑት ኩን ንድሕነት ስግኦምን ነብሶምን ንስኻውን ሓቢርካ ምስኦም ንእትድሕነሉ ነገር እንተዘይኮይኑ ብዝኾነ ነገር መምህር ክትበሃል ኣይትድለ ብመምህርነትካ ዝደሓና ነፍሳት እንተሪኢኻ ግና ከምቲ በዓል ሓምሳ መክሊት ዝገበሮ ዕፅፊ ረብሓ ዝረኸበ ነተናባኻ ዘለዋ ነፍሳት ንምድሓን ትጋህ ወንጌል ሉቃስ ምዕራፍ 19 ካብ ቁፅሪ 11 ክሳብ 27 ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላክ ከዓ ብኡብኡ ከም እትገሃድ ይመስሎም ስለዝነበረ ወሲኹ ምስላ ተዛረበ ስለዝበለ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ን10 ባሮቱ ፀዊዑ ከዓ ክሳዕ ዝመፅእ በዚ ንገዱ ኢሉ 10 ምናሃቦም ደቂ ዓዱ ግና ፀልእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክፅውዕሉ ኣዘዘ እቲ ቀዳማይ ጎይታይ ምናኻ 10 ምና ወሊዳ ኢሉ ቀረበ ንሱ ከዓ ተሓያዋይ ባርያ ፅቡቅ ገበርካ ብሒደት እሙን ኮንካ ኢኻ እሞ ኣብ 10 ከተማ ተሸየም በሎም እቲ ካልኣይ ድማ ጎይታይ እታ ምናኻ 5 ምና ወሊዳ እናበለ መፀ ነዚ ድማ ንስኻ እውን ኣብ 5 ከተማ ተሸየም በሎ ሓደ ካልእ ድማ ጎይታይ ዘየንበርካዮ ተልዕል ዘይዘራእኻዮ ተዓፅድ ሓያል ሰብ ኢኻ እሞ ፈሪሃካስ እዛ ኣብ ቁራፅ ዓለባ ቋፂረ ዘፅናሕኽዋ ምናኻ ኣልካ እናበለ መፀ ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ ኣነ ዘየንበርክዎ ዘልዕል ዘይዘራእኽዎ ዝዓፅድ ሓያል ሰብ ምዃነይ ፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ ኣነ መፅየ ምስ ወለዱ ምወሰድክዎ ነይረ በሎ ነቶም ኣብኡ ደው ዝበሉ ሰባት ከዓ እታ ምና ግድፍዎ እሞ ነቲ 10 ምና ዘለዎ ሃብዎ በሎም ንሳቶም ከዓ ጎይታይ እትስ 10 ምና ኣለዎ በልዎ ንሱ ድማ ንዘለዎ ዘበለ ክወሃቦ እዩ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ ነዞም ኣነ ክነግሶም ዘይደለዩ ፀላእተይ ግና ናብዛ ኣምፂኹም ኣብ ቅድመይ ሕረድዎም በለ ቃለ ህይወት የስማዓልና ኣዴና መምህር ሳራ ረቢ መርጌታ ሰላም ቤተሰብ መድኃኔዓለም ወንጌል ምዕራፍ 18 ካብ ቁፅሪ 9 ክሳብ 15 ንሃያሎ ጻድቃን ምዃኖም ብርእሶም ዝእመኑ ንኻልኦቱን ዝንዕቑ ዝነበሩ ድማ እዚ ምስ ዝላዚ በሎም ክልተ ሰብኣይ እቲ ሓደ ፈሪሳዊ እቲ ካልኣይ ከዓ ተጋዊ ክጽልዩ ናብ ቤት መቕደስ ደየቡ እቲ ፈሪሳዊ ደው ኢሉ ብልቡ ወኣምላክ ኣብ ሰሰሞን 2 መዓልቲ ኣፀውን ካብ ኩሉ ገንዘበይ ከዓ እሽር ኣውፅእ ከምቶም ካልኦት ሰባት ከተርቲ ዓመፅቲ ዘመውቲ ወይስ ከምዚ ተጋዊ እዚ ስለ ዘይኮንኩ ኣመስግነካ ኣለኹ ኢሉ ጸልየ እቲ ተጋዊ ግና ኣብ ርሑቕ ደው ኢሉ ንዓይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን ርእሱ ልዕል ዘብል ኩሉ ይዋረድ ርእሱ ዘትሕት ግና ልዕል ይብል እሞ እዚ ሃለፉ እቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ ንህፃናት ኦኬ አይ ቲንክ ጽቡቕ ኣሎ ን15 ምሳያ ጽቡቕ ኣሎ ንህፃናት ድማ ክትንክይዎም ናብኡ ኣምፅእዎም እቶም ደቀ መዛሙርቱ ከዓ እዚ ርእዮም ገንህዎም ቃለ ህይወት
على هيوت يسمع لنا آمين. دكتور صقاب قبر هاريات 4 كلتن معراف كلتن 4 كلتن كسب 40 شبعتن قصر نباب 36 ندق مزامرتها ኣብ ግዜ ማዕድን ኣብ ግዜ ቅዳሴን ንነፍስ ወከፍ ቀልጢፎም ኣብቲ ቦታ ማዕዲ ማለት ቦታ ትምህርቲ ጉባኤ ክእከቡ ኣጽናዓዮም እንተኾነ ኣብዚ ጥራይ ኣይተኣከቡ ኣሕዋት ኣብዚ እከብሉ ዘበለ ደኣ ይተኣከቡ ግብረ ሐዋርያት ምዕራፍ 2 ፍቅድ 42 ስጋብ 47 بتمرت حواريات بحبرتن بمقراسن انجيران بصلوتن صنيعهم نبرو اب كل نفسي فرحات كنا بزح تأمراتن تمرتن دما بحواريات تقبره اتوم زامنو كلاتهم كا بنسحا نبرو زلوهم كلون بركي نبرو مريتومن طريتومن يشطو نخلهم كا ككم زدليوم يمقلوم نبرو اب تصبح بحبرت اب بيت مقدس كي قرصو صنيعوم يكو نبرو اب ابايتي انجيرا نا قرصو بحاغوسن بغروه لبن ناملاخ نامسغنو منسحا كوينوم يبلعو نبرو كاب كله حزبي كا عدل نبرم እግዚአብሔር ድማ ዘድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ الهوت يسمع لنا الرأي قصر 37 موكسي بحنساب ينزلوا قداميتي هوت حبتنا ماتيوس 6 كاب 7 حساب 15 يوسف حاونا قداماي كورنثوس 14 كاب 27 كساب 4 أدينا إلسابيت إفيسون معرف 5 قصري 19 تارا قصر نباب 37 محبر أبز دقس الأوان كا نفس وكف ناي جزع رسو نصلو ويدرعتو نبينو تخدينو يدقس نفس وكف كا خدقس كله خدانو وي بوش زغبرو وچو وي حقوق زعتقلو قنات ليتي أب جزي صلوت أب قربا من تخرهبو مسؤو ينبر أب أوان صلوت مس محبر بمزمور بمسغانا بمنفساو مهليت بليتي بزح جزيه بمعالتون بزح جزيه كصليو خلو تجوهكن جنا أزيخا خاب عقمن العلي أيتنوه محبر كيزنقعو كامتن العلي عواي تبل هدي إلكا زمر كله تتقبر دما بمتن يخون عبتنا هيوات الرأي شبونا ماتيوس 6 خاب 15 كتصلي خلقهم كا أحزاب بمبزح زربهم يسمعوا يمسلهم إيو أمو كم أتاتهم زرب عيتبزحوا إن بأركس أبهم كيلا منكم ومو زدليكم يفلت إمو أيتمسلوهم بسخاتكم سي خمزيكم دعا تسألين أب سمايات التنبر أبونا سمكاي قدس منقستخات تنصافقات كاخمتي أب سماي كوم دما أمدريهن نعلت إنجرانا لو مهبنا نحنا نزبدلنا خم تحدقنا اللوم بدلنا حدقلنا كاب كفو أدحنا نمبر نابفتنا أيتتونا منقستن حايلن كبر النزال عالمنا تكايمو آمين نسبب دلو انت حدكم لهم نعخاتكم دما ناي سماي أبخم كحد قلكم يو نسب بدلهم انت زي حدكم لهم كن نسخاتكم دما أباخم أي حد قلكم أمين الهوي تسمع لنا هنا يوسف بسمع قداماي كورنثوس معرف 14 كاب 27 كساب 31
كسب 4 كاب 31 كسب 4 صبو ቋንቋ ዝዛረብ እንተሎ ክልተ እንተበዝሑ ከዓ ሰለስተ ይኹኑ እሞ በብተራ ይዛረቡ ሓደ ከዓ ይተርጉሞ ተርጓሚ እንተዘይልቦ ግና እቲ ብቋንቋ ዝዛረብ ኣብታ ማሕበር ስቕ ይበል ንርእሱ እውን ንኣምላኽ ግን ይዛረብ ደኣ ነቢያት ድማ ክልተ ወይ ሰለስተ ኮይኖም ይዛረቡ እቶም ካልኦት እውን ይምርመሩ ካብቶም ተቐሚጦም ዘለዉ ንሓደ ራእይ እንተተገለጸሉ ግና እቲ ቀዳማይ ስቕ ይበል ኩላቶም ምእንቲ ክመሃሩ ኩላቶምን ክምዓዱስ ኩላቶምን በብሓደ ክትንበዩ ይከኣለኩም እዩ ኣምላኽ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም ከምቲ ኣብ ኩላተን ማሕበራት ቅዱሳት ዝግበር ዘሎ ኣንስቲ ኣብ ማሕበር ክዛረባ ኣይተፈቅደለንን እዩ እሞ ስቕ ይበላ ከምቲ ሕጊ ዝብሎ ድማ ይገዛኣ ንሰበይቲ ኣብ ማሕበር ምዝራብ ነውሪ እዩ እሞ ገለ ክመሃራ እንተደለያ ኣብ ቤት ንሰብኡተን ይሕተታ ወይስ ቃል ኣምላኽ ዶ ካባኻትኩም እዩ ዝወፀ ወይስ ኣባኻትኩም ጥራይ ድዩ ዝበፅሐ ሓደ ንሱ ንርእሱ ነቢዩ ወይስ መንፈሳዊ ከም ዝኾነ እንተመሰሎ እዚ ዝፅሕፈልኩም ዘለኹ ናይ እግዚኣብሔር ትእዛዝ ምዃኑ ይፍለጥ እቲ ክፈልጦ ዘይደሊ ግና ኣይፍለጦ ኣሕዋተየ ስለዚ ክትንበዩ ሃረር በሉ ብቋንቋታት ምዝራብ ድማ ኣይትኸልክሉ ግና ኸይኩሉ ብስርዓት ባገባብ ይኹን አሜን ቃለ ሕይወት ይስማዓልና ኣዴና ኤልሳቤጥ 18 19 ብሓንሳብ ኣለዋ ኣዴና ኤልሳቤጥ ሚት ይኹን ዘለዋ ሓሙሽተ ዕስራ ኢኹም ኢልኩም ንኮ 19 18 ብሓንሳብ ኣለዋ 19 እውን ኣላታ هو 19 دي بحنسب الله 18 حرين بعري بمزمورن بقنين بمنفساوي زمان نسالي حتى هو صبغ الله زمان نحد حدكم تزاربون نقويتا بلبكم نازمكم እናዘመርኩምን ከዓ እግዚአብሔር አቦና ስለ ሁሉ ነገር ብስም ጎይታና ኢየሱስ ክርስቶስ ኩሉ ሰዕ አመስግንዎ الله هو قال سويت يسمعنا امين الراي حبتنا ترحس اسملاش افيسون معرف 5 قطر 10 حبتنا امسيكم سوري باركم عتي لكم بدي ابرك مشان نقع سلامات اخي امين حبتنا تمنيت يفيسون معرف 6 كاب 10 كساب 14 حبتنا الاولى قداماي تسالونكي معرف 5 كاب 17 كساب 18 تارا نباب قصر 39 بدحر زي أحوات صلوة محبر صليهم ننابت زحدرو لبتا مستملسو فقر اكزابير انت درخكا كم تقال هواريا كي قارزكم تصليو بخلو ناقركا أمسكن زبولو فتسن حتى ناترهاس ربنا قريتنا إفسون تليفون نجر أنا نبي عندي إذا حمشت 19 10 زي أبي غزل تناتي حرة 10 نعم له نبون سلا كل نجر بس نقولنا يس كريستوس كل ساعة نعم سجمكم هو حاجة هذا كريستوس زاس أمين عليه هو تسمع لنا حبتنا التمنيت
ኤፌሶን ምዕራፍ 6 ካብ ቁፅሪ 10 10 ክሳብ 24 هو صبغ الله ብዝተረፈ ኣሕዋተይ ብጎይታን ብፅንዓት ሓይሉን በርትዑ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እኩይን ኣብ ሰማይ እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣፅዋር ኣምላኽ ክልበሱ ስለዚ በታ እኪይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩምውን ደው ክትብሉስ ብዘሎ ኣፅዋር ኣምላኽ ኣልዕሉ ደጊም ሕዋቕኹም ብሓቂ ተዓጢቕኩም ድርዒ ጽድቅውን ተኸዲንኩም ቁሙ ነቲ ኣነ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ ምስናይ እዚ ኩሉ ነቲ ናይቲ ክፉእ ርሱን መንትን ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ ናይ ምድሓን ቁራዕ ርእሲ ኣእትዉ ናይ መንፈስ ሴፍ እውን ማለት ቃል ኣምላኽ ሓዙ ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸናዕኩም እሞ ምስናይ እዚ እውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እሞ ከም ዝግባኣኒ ኮይነ ንምዝራብ ብኡ ከተብዕ ጸሊለይ ግናኸ ንስኻትኩም ህልዋተይ ከመይ ከም ዘለኹ ምእንቲ ክትፈልጡ ትቆስ እቲ ፍቁር ወሓወይን ብጎይታውን እሙን ኣገልጋልን ኩሉ ክነግረኩም እዩ ወሬና ምእንቲ ክትፈልጡን ልብኹም ክጸንዓን እየ ናባኻትኩም ዝሰደድክዎ ሰላምን ፍቅርን ምስ እምነት ካብ እግዚአብሔር ኣቦን ካብ ጎይታና ኢየሱስ ክርስቶስን ናሕዋት ይኹን ምስቶም ጎይታና ኢየሱስ ክርስቶስ ብዘይሓልፍ ፍቅራዊ ዘፍቅርዎ ኩሎም ጸጋ ይኹን አሜን አሜን ቃለ ሕይወት يسمع لنا አሜን አባኔ الأولى الرش قدامي تسالونكي ምዕራፍ 5 17 ከይባትኩም ጸልዩ እዚ ምእንታኹም ብክርስቶስ ኢየሱስ ፍቃድ ኣምላኽ እዩ እሞ ብኩሉ ኣመስግንዎ ቃለ ሕይወት يسمع لنا راي حبتنا መዓዛ ቅዱሳን ኢሳያስ ምዕራፍ 5 ካብ 11 ክሳብ 14 ኣቦና ብመልአከ ሰላም ገላትያ ምዕራፍ 5 ካብ 16 ክሳብ 26 ኣዴና መምህር ሳራ ኤፌሶን ምዕራፍ 5 ካብ 15 ክሳብ 19 ሳራ ቁፅሪ 4 ንደቅኻ ስቕታን ህድኣትን መሃሮም ኣካይ ኣይትኹን ከቶ ናብ እንዳ ሃኖት ኣይትኺድ እዚ ኸ ዕዳጋ ስጋ እዩ ናብ ቤት መስተ ኣይትኺድ እዚ ድማ ማሕደራ ጋይሽ እዩ እዚ ግና ብዘይ ግሽነት ኣብ ዝኸድካሉ እዋን እዩ ራይ መዓዛ ቅዱሳን ራይ ቦና ይደልያ ኣለኹ ኢሳያስ ኣብ بولي كدانو إسياس 5 يحرك خيبية أب 5 أب 10 4 እሺ ክብርን ምስጋናን መድኃኔዓለም ኣቱም ንብርቱዕ መስተ ክስዕቡ ወጋሕታ አንጊሆም ዝትንስኡ ወይኒ ክሳዕ ዘርስኖም ድማ ኣዝዮም ዘምስዩስ ወይሎኦም መሰንቆን ጭራን ከበሮን እምብልታን ወይንን ኣብ ድግሶኦም ኣሎ ንተግባር እግዚአብሔር ግና ኣይስተባሃልዎን
ነቲ ግብሪ ኣእዳው ከዓ ኣይረኣይዎን ስለዚ እውን ህዝበይ ሰኣን ፍልጠት ተማሪኹ ክብረቶም ብጥሜት ይሞቱ ሰቦም ድማ ብፅምኢ ይነቅጽ ኣለዉ ስለዚ ሲኦል ንትምኒታ ኣርሒባ ኣፋውን ብዘይ ልክዕ ሃህ ኣቢላ ኣላ ክብረቶምን ብብዝሒ ሰቦምን ጌጾምን እቲ ኣብኡ ባህ ዘብልን ናብኣ ይወርድ ኣሎ ዋይ ኢልያስ አሜን አሜን ገላትያ ምዕራፍ 5 ካብ ቁጥሪ 26 ካብ ቁጥሪ 16 ክሳብ 26 ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ስጋ ነቲ መንፈስ ዝጻረር ይመነ ንመንፈስ እውን ነቲ ምስ ስጋ ዝጻረር እዩ ዝመነ ነቲ እትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም ብመንፈስ እንተተመራሕኹም ግና ትሕቲ ሕጊ ይኮንኩም እቲ ግብሪ ስጋ ግሁድ እዩ ንሱ ከዓ ምንዝር ርክሰት ዕብዳን ኣምልኾ ጣዖት ጥንቆላ ጽልኢ ባእሲ ቅንኢ ቁጣዓ ሻራ ምፍልላይ ዝርግርግ ቅንዓት ቅትለት ስኽራን ጓይላ ከምዚ ዝመሰለ ካልእ እውን እዩ እቶም ከምዚ ዝመሰለ ዝገብሩን መንግስቲ ኣምላኽ ከምዘይ ወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ እቲ ፍረ መንፈስ ግና ፍቕሪ ሓጎስ ዕርቂ ዓቕሊ ለውሃት ሕያውነት እምነት ህድኣት ይኣኽለን ንምባል እዩ ነዚ ከምዚ ዝመሰለ ዝጻረሩ ሕጊ የልቦን እቶም ናይ ክርስቶስ ዘበሉ ከዓ ነቲ ስጋኦም ምስናይ ፍትወቱን ትምኒቱን ሰቂሎሞ እዮም ህይወት ብመንፈስ እንተኣልያትናስ ብመንፈስ ከዓ ንመላለስ ንሓደ ሕድና ብምትሕርራቅን ብምቅንናእንሲ ውዳሴ ከንቱ ኣይንድለየን ቃለ ህይወት ይስማዓልና ኣዴና መምህር ሳራ መምህር ሳራ ሚት ይኹን ዘለኻ ራይ ክሳብ መምህር ሳራ ዝዳለዋ ሓብትና ረዘነት ተሊኺ ሶሪ ኣቦይ ሶሪ ስርዓቱ ከይሰህት ኢለ ኤፌሶን ምዕራፍ 5 ካብ ቁፅሪ 15 ክሳብ 19 እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ኣያሹ ዘይኮነ ከም ብጥንቃቐ ከም ተመላለሱ ተመልከቱ ምእንቲ እዚ እቲ ፍቃድ ጎይታ እንታይ ምዃኑ ኣስተውዕሉ እምበር ኣያሹ ኣይትኾኑ ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኩም ንጎይታ እናቀኒኹምሉን እናደረስኩምሉን እናሃድህድኩም እናተዘራረብኩምን መንፈስ ይምላእኩም ኣሜን ቃል ህይወት ይስማዓልና ራይ ሓብትና ረዘነት እንኳዕ ደሓን መጻኺ ወንጌል ዮሃንስ ምዕራፍ 4 ካብ 3 ክሳብ 30 ታራ ቁፅሪ 41 እትበልዖን እትሰትዮን እንተደለኻ ዝዕድገልካ ለኣኽ ንስኻ ግና ኣብቲ ቤተ ክርስቲያን ጽናሕ ኣብቲ ዘዕረፍካሉ ፍሉይ ቦታ ኮንካ ድማ ብላዕ ስተውን ረዘነት ሓብትና ዮሐንስ ምዕራፍ 3 ምዕራፍ 4 ቁፅሪ ካብ ቁፅሪ 3 ምስ ምድሪ ይሁድ
ሓዲጉ ናብ ገሊላ ተመልሰ ካባዲ ኣቦና هو ብሰማርያ ንምሕላፍ ከዓ ናይ ግዲ ኮኖም ኣብ ጥቓ እታ ያዕቆብን ዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሶርያ መፀ ኣብኡ ከዓ ሌላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ እቲ ዒላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መፀት ኢየሱስ ድማ ማይ ኮታስቲኒ በላ ደቂ መዛሙርቱ ግና ዝብላዕ ክደልዩ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ክንስኻስ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምና ኣለኻ በለቶ ኢየሱስ ድማ ህያብ ኣምላኽ እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ ምለመንኪዮ ነርኪ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ንስኻ ዶ ካብቲ ነዚ ዒላ እዚ ዝሃበና ንሱ እውን ምስ ደቁን ማሉን ካብኡ ዘስተየና ኣቦና ያዕቆብ ተዓቢ ኢኻ በለቶ ኢየሱስ ድማ በላ መለሰላ ካብዚ ማይ እዚ ዝሰቲ ዘበለ መሊሱ ክፀንዕ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይፀምዕን እዩ እታ ሰበይቲ ከዓ ጎይታይ ከይፀምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይ እቲ ሃበኒ በለቶ ኢየሱስ ከዓ ኪዲ ሰብኣይ ክፀዊዕኪ ናብዚ ዒላ ፀዊዕኪ ናብዚ ንዒ በላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ከዓ በላ ሰብኣይ የብለይን ብምባልኪ ቁኑዕ ተዛርብኪ 5 ሰብኣይ ነበሩኺ ነይሮምኺ እዮም እሞ እዚ ሕጂ ምሳኺ ዘሎ ሰብኣይ ክውን ኣይ ሰብኣይክን እዩ እዝስ ሓቂ ተዛርብኪ እታ ሰበይቲ በለቶ ጎይታይ ንስኻ ነቢ ምዃንካ እርኢ ኣለኹ ኣቦታትና ኣብዚ ከረን እዚ ሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም ትብሉ ኢየሱስ በላ ኣቲ ሰበይቲ ኣብዚ ከረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም ትመፅእ እመኒ ንስኻትኩም ንዘይትፈልጥዎ ኢኹም ትሰግዱ ንሕና ግና ምድሓን ኣብ ይሁድ እዩ እሞ ንንፈልጦ ኢና ንሰግድ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ ንኣቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመፅእ እያ ንሳ ከዓ ሕጂ እያ እታ ሰበይቲ ድማ ክርስቶስ ትብልዎ መሲሕ ከም ዝመፅእ እፈልጥ ኣለኹ ንሱ ምስ መፀ ከዓ ኩሉ ክነግረና እዩ በለቶ ኢየሱስ ከዓ ኣነ ዝዛረበኪ ዘለኹ ንሱ እየ በላ ሽዑ እቶም ደቂ መዛሙርቱ መፁ ምስ ሰበይቲ ብምዝራቡን ተገረሙ ግና ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን እታ ሰበይቲ ከዓ ዕትሮኣ ሓዲጋ ናብ ከተማ ኣተወት ነቶም ሰብውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ እንድዒ ክርስቶስ ኮን ይኸውን በለቶም ካብ ከተማ ወፂኦም ናብኡ መፁ ስለ ቃላቱ እግዚአብሔር ዝተመስገነ ይሁን አለ ህይወት ይስማዓልና ራይ ሓውና ዶክተር ጽጋብ ኢዮብ 31 ቁጽሪ 1 ኣብትና ህይወት ማቴዎስ 5:28 ታራ ቁጽሪ 42 ቤተ ክርስቲያን ኣብ ዘይብሉ ወይ ሓቀኛ እንዳ ኣመንቲ ቤት ኣብ ዘይብሉ እንተገሽካ እሞ ናብ እንዳ ማሕደራ ጋይሽ ክትከይድ እንተገደዱኻ ገና
ሰበይቲ ኣብ ዘይብሉ ኪድ ናብ እንዳ ዕዳጋ ስጋ ግና ኣይትኺድ ናብ እንዳ ምሕደር ኣጋይሽ ክትከይድ ከለኻ ድማ ልብኻ ይተክዝ መጽሐፍ ኢዮብ ምዕራፍ 31 ፍቅዲ 1 ምስ ኣዒንተይ ኪዳን ተተኣተኹ ከመይ ኢለ ደኣ ናብ ቆንጆ ግልጽ ክብል ቃለ ህይወት ይስማዓልና ኣብትና ህይወት ሚት ኮይነ ፀኒሕም ሶሪ ማቴዎስ 5:28 ኣነ ግን ንሰበይቲ ክብህጋ ዝጥምታ ኩሉ ብልቡ ፈፂሙ ኣብኣ ዘወው እብለኩም ኣለኹ ኣብኣ ዘወው ዘመወ እብለኩም እብለኩም ኣለኹ ቃለ ህይወት ይስማዓልና ኣዴና ኤልሳቤጥ ካልኣየ ዮሃንስ ምዕራፍ 1 ካብ 10 ክሳብ 11 ታራ ቁፅሪ ንባብ 43 ምስ መናፍቕ ከይትጽሊ ተሓልሎ እሱ ኩሉ ድማ ባዕልኻ ፈቲኻ ርእስኻ ሓልሉ ካልኣይ መልእኽቲ ዮሃንስ هو معرف هذا معرف يزلوا قصري 10 حدن هذا وانجيل يوحنس ديو انا ملغت يوحنس قدامين كلاين سالسين ملغت الوقت مودات انا يتمصحف اليوم بعد حسب تارخكوان ابزو حدش كده نديو اب حدش كده كوين سالت مودات الله دينا ملأ قلنا هتندو ملأ كلايت يوحنس الريت وفشتنا بيني هذا ملأ يوحنس حدا كاب قطر 10 حدا اوكي ስለዚህ ኣቱም ኣሕዋትና ገጹውንኹምን ኣብ ካልኣይ መልእኽቲ ዮሃንስ ኣዴነ ኣብ ካልኣይ ቁጥሪ 10 ኣለኽን ሕራይ ወቁጥሪ 10 ኣለኹ ሕራይ ቀጽላ በለ ካልኣይቲ መልእኽቲ ዮሃንስ ቁጥሪ 10 ስለዚ ኣቱም ኣሕዋትና ንጽውዓኩምን عملغت بيتروس يخن زلخنا دينا وتا مجرشا نديكم لكوني هو بتغى مجرشا ازلا دحري الزي أبوي مرقيتا I think قدام كالاي يوحنس معرف 10 تأتي على معرف حدا كتاتي يزقبان إنك كابوز 10 كساب 10 هذا يتصرف مثلا هو كالاي ملغت يوحنس بيتروس أبزاد زنا حكنا أسي كالاي بيتروس حدا يعتبلكو حدا هو حدا قداماي كالاي سالساي سلسة ملغت اللي زلو كالاي ملغت كالاي يوحنس بلاغت رغبا اغنا بتمسن ملغت يوحنس أمو هجون حتى تغايهم زلهم رأينا حتى اللي رخيبة يا مسلمين ملغ قداميتك كالآيتي لهم الكومني كالآيتي قصر 10 حدا مو بعندي يزلحو كالآيتي ملغت بطرس ملغت يوحنس صبوا الله عندها جون كالآيتي ملغت يوحنس شجرناكم لتحبيتي فواد أجوهنا قصر حدا خوينس حدا سقاب 10 10 حدا
معرف حد ناس عسرتن نهال زخونة يخون تمهرتي طبق. كريستوس كي حازي نابخاتكم انت متسئ عبيتكم ايتقبلوه سلامون ايتبلوه كما اتي سلام جبلو ابتي وكوي قبرو حبيرم يوم ايو اللي هو اللي هو تسمعنا تسمع لنا كنت عن 4 موداتا كل جزء نزي تأزازات كنسمعوا خلناسي نمني تواهبو نمني زملكات إلنا حتى تسلنا خيل نخلو حتتاتنا أبوتاتنا بمريحنة منفس قدس سلازي قال سلام نخلو حتتاتنا نزخلو نسمع السنة احنا نمني زملكات أبزبل أبتا موداتا انتا إلمالو إزت إزاز زي نمنو كوساتن نخاهناتن أمناني نزلون نسأومتن نمبلتاتن ندناقلن نخلهم اتوم بنصه موسوبة زلو كريستيانيني التغاليلهم زخلو خبها السنة نماني خكم كنتاتو ككم أدلاينتون هزيت إزازي نمنا كوساتن نخاهناتن أمناني نزلون هجي عبتنا بابي نانريو نامن ملكات نخلو يزملكات زملكت حزنيان سنة حنان عبنت ادمخلو منوكسان سبات منوكسات منانيان كابنستي يرحاقو انست خاب زلو وي منوكسات انستي دك تبعتي خاب زلو وي يرحاقو زبل ازي حجين منوكسات مالتي سلازي حفش او ازازدين ازت ازازدي نمنوكساتن نخاهناتن امنانيان نزلون نصومتن نمبلتاتن ندناقلن نخلومتم بنصه موسوبة زلو كريستيان سلقالاتو እግዚአብሔር ዝተመስገነ ይሁን ኣብናይ መዝሙር ግዜና በፂሕና ኣለና ንመዝሙር ዝተዳለኹም ዝተዳለኽን ምልክት ግበሩለይ ራይ መዓዛ ቅዱሳን ራይ መዓዛ ቅዱሳን ካልእ ዝምር ተሊ ሰብ ደዘየሊ ለዓድል ይባህናላን ተሊና ተዳለና نفلای که زمیر نزدی نفلت تلینا لومی بمزمور نگذابیر کنه مسگنو بمزمور کبر گذابیر کن جلس بمزمور کنه مسگنو تبلاوي تبلوز تدالهم تليهم ما ذاك بسان حبتنا عدل هبالا بمرقيتا نيرمو دحان ما زحفتي سلازولت قلنا عاقنا بزمت قبلي أن ترحتين الراي ترحاس حبتي اللي هو تسمع آمين آمين حراي ما ذاك بسان ترحاس حبتنا تحتنا خي وقف دحان أبزمت قبلي حبتنا زمر ترحاس حبتي دحاني زمر ما عرف دحان كل حد يفقد أملك في نسهل لغيك أطري زحفتي دحان اوكي الراي قال هو تسمع لنا بنا كبر نستنى مدهاني على مكن إذا مزمورات دالية دلخو كوليدا دنجل كبروخات زرئي كابهانا إياكم بسألوت بخبري برهان نختكون أملاخ زمرتا تمجيب عابيا سمياوي مانا تقول إكتابير يدبخني آمين اسم عابن والدنا وليدا دنجل كبروخات زرئي كابهانا إياكم بصلاة بخبري برهان نخت كون أملاخ زمرتا تمجيب عابيا سماياوي منا توليدا دنجل كبروخات زرئي كابهانا إياكم بصلاة بخبري برهان نخت كون أملاخ زمرتا تمجيب عابيا سماياوي منا حافتي ملاختي ناي مسكانا زيبا نسو زباريا ناي قدوسان أرما
ናይ ኣዳም ተስፍኡ ኣደናይ ኩላትና ንዓኺ ሒዝናዩ መሬት ዝወግሓልና ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ምልእተ ፍጡራን ምትህተ ፈጣሪ ኣማናዊ ታቦት ናይ ተዋህዶ ክብሪ ናይ ሰማይ ንግስቲ ወላዲተ ህይወት በዓልቲ ቃል ኪዳን ናይ ቅዱሳን እምነት ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ኣብሲርኪ መልኣኽ ምሕረት ንኽትወልዲ ንሓጢኣት ኣጥፊኡ ዝፀርግ መንገዲ መሰረት ትሕትና ተኸዲንክ ጸጋ ይኹነለይ ኢልኪ ኣውሂብክና ዋጋ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና መንፈሳዊት ፍረ ናይ ቅዱሳን ዜና ኣደናይ ሰማዕታት ግርማ ናይ ኩላትና ዳግማዊት ሂዋን ተስፋና መሊስኪ ንኸፍሎ የብልናን ምስጋና ይብፃሕኪ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ክብሪ ምስጋና ንመድኃኔዓለም ይኹን። አማላድነት ወላዲተ አምላክ ቅድስት ድንግል ማርያም አይፈለየና። አሜን አሜን። ቃለ ሕይወት የስማዓልና መዓዛ ቅዱሳን ሓብትና ዝማሬ መላእኽቲ የስማዓልና ኩሉ ግዜ ክትዝመርሉ የንብርኪ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ መናይ ካብቲ ተስፋ ዝተዋህበሉ ዘርእታ ሰበይቲ ርእሲ ተመን ክጭፍልቕ ኢሉ ዘፍጥረት 3:15 ብዙሓት ናይ ኣደነት ኣምላኽ ናይ ኣዴና ቅድስት ድንግል ማርያም እናተነበዩ መፅኦም እዮም ብተፈላለየ መገዲል ብፍላይ ከዓ ኣብ ነቢ ኢሳያስ ኣብ ትንቢት ምዕራፍ 7 ቁፅሪ 14 እንሆ ድንግል ክትጠንስ ወዲ እውን ክትወልድ ስሙ ከዓ አማኑኤል ክትብላያ አማኑኤል ማለት ከዓ አምላኽ ምሳና ማለት እዩ ገሊጹ ንመጀመርያ ግዜ ግን እቲ ብተኣምራት ዝወሃብ ዝነበረ ንመጀመርያ ግዜ ብግልፂ ናይ ኣዴና ቅድስት ድንግል ማርያም ስም ዝጠቐሰ ግን መልአከ መበስር ቅዱስ ገብርኤል ኢሉ ወንጌላዊ ቅዱስ ሉቃስ ጽሒፍዎ ከም ዘሎ ኣብ ሉቃስ ምዕራፍ 1 ቁፅሪ 26-27 ብሳድሰይቱ ወርሒ ገብርኤል መልአኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፅየት እያ ስም እታ ድንግል እቲኣ ከዓ ማርያም ንመጀመርያ ግዜ ኣብዚ ሽማ ይጠቕሳ ማለት ስለዚ ተወሊዳ ድንግል ካብ ብሩኻት ዘርኢ ብድሕሪኡ ካብ ሃና ኢያቄም ብጸሎት ብኽብሪ እዚ ታሪክ እዚ
ኣብ ታሪክ ቤተ ክርስቲያን ንረኽቦ ኣብ መጽሓፈ ስንክሳር ሓደ ግንቦት ኣዴና ቅድስት ድንግል ማርያም ዝተወልደትሉ ዕለት ትውለድ ከለኻ ካብ ሃናን ኢያጨምን ከም ዝተወልደት እቲ ንሳቶም ዝሓለፍዎ ህይወት ዘርዚሩ ሓደ ግንቦት እቲ ናይ ኢያጨም ሃናን ኣብኡ ንረኽቦ መረፃይል ብዙሕ ግዜ እቲ ስኺ ካብ ኣንስቲ ተፈሊኺ ብርኽቲ ኢኺ ፍረኸር ስኸውን ብሩኽ እዩ መንፈስ ቅዱስ ክወርደካ ሓይለ ልዑል ከጽልለኪ እቲ ካባኺ ዝውለድካ ቅዱስ ወዳ ኣምላኽ ክበሃል እዩ እናበለ ናይቲ ኩሉ ነቢያትን ሃዋርያትን ነቢያት ዝጽበይዎ ሃዋርያት ዝመስከርዎ ክብራት ካብ እግዚአብሔር ተዋህበቶ ክብሪ ቅዱስ ገብርኤል መልአከ መበስር ኣብ ወንጌሉ ምዕራፍ ሓደ ወንጌል ሉቃስ ገሊጽዎ ኣብ መወዳእታ ኣብ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ መና እዚ ከዓ ኣብ መጽሓፈ ስንክሳር 3 ታሕሳስ ልደታ በኣታ ለቅድስት ድንግል ልደታት ተወልደትሉ በኣታ ከዓ ናብ ቤተ መቅደስ ጓል 3 ዓመት ኮይና ጓል መብፅዓ ምስ ተወፈየት ፋኑኤል ዝተባህለ መልአኽ ልኢኹ እግዚአብሔር ሰማያዊ መና ሰማያዊ መስተ እናመገባ 12 ዓመት ኣብ ቤተ መቅደስ ከም ዝነበረት እቲ ቅዱስ ታሪክ ይነግረና እዩ ስለዚ ምዝ ኩሉ ዝተተሓሓዘ እቲ ወንጌላውያን ዘይጠቀስዎውን ኣዴና ሃና ኣዴና ቅድስት ድንግል ማርያም መልአከ መበስር ክጠቕሳ ከሎ ኣዴና ሃና መን እያ ንዝብል ከዓ ቅዱሳን ኣቦታት ነቲ ታሪክ ሰኒዶም ኣጽኒሖምልና ስለዚ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብክብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ መና ስለ ቃላቱ እግዚአብሔር ዝተመስገነ ይኹን ስለዚ እዚ መዝሙርና ኣብ መጽሓፍ ቅዱስና ብኸመይ ነተሓሕዞ ናባኹም እዩ ማለት እዩ حراي سلقالات እግዚአብሔር ዝተመስገነ ይኹን ክሳብ ትዳለው ተወሊዳ ድንግል ካብ ብሩኻት ዘርኢ ካብ ምሩፃት ዘርኢ እቲ ብሩኽ ዘርኢ ሕሩይ ወለዶ ዝብሎ ቃል እግዚአብሔር እንታይ ዝኾነ እዩ ኣብ መዝሙር ዳዊት ኣብታ ካብ ብሩኻት ዘርኢ ትብል ታሽሙ ከስተንትን ጸኒሐ ማለት እዩ ኣብ መዝሙር ዳዊት ምዕራፍ 112 ቁጽሪ 1 2 እንታይ ዝብል እቲ ንእግዚአብሔር ዝፈርሖ ብትእዛዛቱ ከዓ ባህ ዝብሎ ሰብ ብፁዕ እዩ ዘርኡ ኣብ ምድሪ ክስልጥን ወለዶ ቁንዓት ከዓ ክባረኽ እዩ ስለዚ ውሉድና ደቅና ደቅና ንኽባረኹ ንሕና ምስ ኣምላኽ ምንባር እቲ ንዓና ሕጂ ዘንብረና ዘሎ ናይ ወለድና ናይ ኣቦሓጎታትና ክኸውን ከሎ ዘርኡ ኣብ ምድሪ ክስልጥን ወለዶ ቁንዓት ከዓ ክባረኽ እዩ መን እዚ ሕጂ እቲ ንእግዚአብሔር ዝፈርሖ ብትእዛዛቱ ከዓ ኣዝዩ ባህ ዝብሎ ሰብ ብፁዕ እዩ ስለዚ ዘርኡ ኣብ ምድሪ ክስልጥን ወለዶ ቁንዓት ከዓ ክባረኽ እዩ ኣቦና ሃናና ኣዴና ኢያጨምን ውላድ እኳ እንተዘይነበሮም ውላድ ብዘይ ምንባሮም ብዙሕ ሰብ እኳ የባሳጭዎም የሸግሮም ኣብ ቤት ጸሎት ከይተረፈ የሸግርዎም እንተነበሩ ንሳቶም ግን ብዓቕልን ብትዕግስትን ብጸሎትን ናብ ትሕቶኦም ዝምልስ ኣምላኽ ጾሮም ዘልዕል ኣምላኽ ስለ ዝተኣመኑ ንዓቶም ጥራይ ዘይኮነ ንዓለም ብሉእ ንዘርአ ኣዳም ብምሉኡ ንበረኸት ትኸውን ብርኽቲ ዘርኢ ሂብዎም ማለት እዩ ስለዚ ዘርኡ ኣብ ምድሪ ክስልጥን ወለዶ ቁንዓት ክባረኽ እዩ ብድሕሪ ብምሉእ ተሪእናዮ እቲ በረኸታት ኣብኡ ዘሎ ኣዝዩ ዘገርም በረኸታት እዩ ምስቲ ኣርእስትና ክኸይድ ግን ዘርኡ ኣብ ምድሪ ክስልጥን ወለዶ ቁንዓት ክባረኽ እዩ መን እቲ ንእግዚአብሔር ዝፈርሖ ብትእዛዛቱ ከዓ ባህ ዝብሎ ሰብ ኢሉ ስለ ቃላቱ እግዚአብሔር ተመስገነ ይኹን ሕራይ ካልኦት ኣቦና ክሳብ ካልኦት ድዳለው ብዛዕባ ብርሃን ኣብታ መዝሙር تزارب يامو مزم تميت إساياس 58:8
برهانكا كموغا حتى خوين فوص محوايكا خا قلطيف خبقل صدق خادما قدميخا كفيد كبر እግዚአብሔር ون دجنكا كون ايو እግዚአብሔር ይደግፍኩም አቦነ በጣም ጽቡቅ እግዚአብሔር ይደግፍኩም ቃለ ሕይወት ይስማዓልና ሕራይ ካልኦት ጊዜ ለና እንጠቀማሉ ካብሃና ኢያቄም ብጸሎት ብኽብሪ ላላ ካብሃና ኢያቄም ብጸሎት ብኽብሪ ብዛዕባ ድሌታትና አቦና በመላእክተ ሰላም ኩሉ ግዜ ዝጠቅስዋ ግሩም ዝኾነ ክንዝክራ ዘለሃና ኣብ ፊልጵስዩስ ብዙሕ ግዜ እዮም ዝጠቅሱልና እንተዘኪርና ምዕራፍ 4 ቁፅሪ 6-7 ድሌትኩም ዘበለስ ብጸሎትን ልማኖን ናይ ምስጋና ኣብ ኣምላኽ ንፈለጥ እምበር ብገለኳ ኣይትጨነቁ እቲ ልዕሊ ኩሉ ኣእምሮ ፀብለል ዝብል መንፈስ ኣምላኽ ከዓ ንሕሊናኹምን ንልብኹምን ክቅድሶ እዩ ያትብል ስለዚ ካብሃና ኢያቄም ብጸሎት ብኽብሪ ነቲ ኩሉ ሽግር ሓሊፎም ብውላድ ክባረኹ ዝኽኣሉ ብጸሎትን ብኽብሪ ኣምላኽን ስለ ዝተጸበይዎ የመን ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካልኦት ሕራይ ካልኦት ሕራይት ግዜና ንጠቀመሉ ስለ ቃላቱ እግዚአብሔር ዝተመስገነ ይሁን ተመጊባ ዓብያ ሰማያዊ መና እግዚአብሔር ንደቂ እስራኤል ኣብ ምድረ በዳ ሲና ኣብ ኩሉ መገዶም ክሳብ ምድሪ ተስፋ ኣትዮም ዘሪኦም ክሳብ ዘብቅሉ ንክንዚ ዝዓመት ዝኣክል ሰም ሕብስተ መላእኽቲ መጊብዎም እዩ እዚ ናይ ኣዴና ቅድስት ድንግል ማርያም ሕብስተ መና ግን እቲ ናይ ሓድሽ ኪዳን ሕብስተ መና ጎይታ ኢየሱስ ክርስቶስ ምስ ዝኸነፃፅር ከሎ ኣቦታትኩም ኣብ በረኻ መና በልዑ እሞ ሞቱ እቲ ካብዚ ዝበልዕ ግን ንዘለዓለም ህያው ኮይኑ ክነብር እዚ ካብዚ ዝበልዕ ኣይጠምን እዚ ካብዚ ዝሰቲ ከዓ ኣይፀምእን ኢሉ ዝሃቦ ተስፋ ብዛዕባ ስጉእን ደሙን ተመጊባ ዓብያ ሰማያዊ መና ስለ ቃላቱ እግዚአብሔር ዝተመስገነ ይሁን ሓብትና መኣዛ ቅዱሳን ዝማሬ መላእኽቲ የስማዓልና አሜን ሕራይ ምናልባት ድንጉ ኢልና ዝኣተና ድሕሪ ኢልና ዝኣተና እንተሊና ሃይማኖት ኣበው ምዕራፍ 21 ካብ ቁፅሪ 35 ክሳብ 44 ክሳብ መወዳእታ ኢና ርኢና ማለት እዩ እዚ ትእዛዛት እዚ ልክዕ ከምቲ አንቀጸ ብፃን ንብሎ ኣብ ወንጌል ማቴዎስ ምዕራፍ 5 ካብ ምዕራፍ 5-6-7 እቲ መሰረት ክርስትና ቃል ወንጌል ንብሎ እዚ ምዕራፍ 10-21-22 ሃይማኖት ኣበው ከዓ ካብታ ቀዲምና ዝረኣናዮ ኣብ ምዕራፍ 6 ኣመክንዮ ርኢና ኣብ ምዕራፍ 15-7 ከዓ ጸሎተ ሃይማኖት ርኢና እዚኣቶም እታ ሕጊ ቤተ ክርስቲያን እንታይ እዩ ዝብል ኢልና ሰባት ሓቲትና ክንረኽቦ ዘይክንረኽቦ ንኽእል
بعلهنا بنبيمناجن حق بيت كريستيان ازي بوتاتنا زقمو سرعيانا هقاتي هالا بيت كريستيان نبلوم ابوتاتنا زقمو حقي ازن يزبل شعوب علهنا نتاني هوتنا بزي حق ده خيد الله بزي حق نخيد انتاي يقبر علني كابزي حق زخي وز انتاي تنقالني لنا كريو بتعمي اقداسي امو ابرانا اندافحقو أبعدنا زبصحو እግዚአብሔር ናይቶም ቅዱሳን አቦታትና ጸጋን ጠለለትን ምሳና ይሁን እግዚአብሔር ካፈቲና በቋንቋና ተተርጉሙ ንሰምዖ አበይ ዓዲ ክረኽበ አበይ ገዳም ከይንረኽበ ከይንብልካ ኣብ ናይ ነፍስ ወከፍ ሰለፎን ከምታ አትኾይኑ አብኢድና ምርካቡ እዝውን ንእግዚአብሔር ከነመስግኖ ዝግባናይ እግዚአብሔር ተመስገነ ይሁን ስለዚ ኣብዝናይ ሎሚ ካብ 35 ኢና ርኢና ቅድሚ እንተኾነውን ተለና ኣብዚ ትእዛዛት እግዚአብሔር ብምስ መጽሓፍ ቅዱሳት ታሒዞም ወለድና ዝበልዎ ዘስተንተናዮ ወይ ንሓቶ ሕቶ እንተልዩ ወይ ርእቶ እንተልዩ እቲ ግዜ ናይ ጉባኤ እሞ ናብ ጉባኤ የሰጋግር ኣለኹ أبونا مرقيتا قالي وتسمعني آمين آمين معزا ቅዱሳን ሓብትና آمين أبتا ناي مستنتانسي أبتا ناي ጸሎት ክትብሉ ከለኹም ተነግረና ናብ ኣየ ደስተንትን ነይረ ጸሎሲ ዘውትር ሰዓትን ግዜን ከምዘይፈሊ ወላ ኣብ ምድቃስና ሕጂ ሓደ ግዜ ዲብ ትድቅሰሉ ኣሎ ሓደ ግዜ ከዓ ኣብ መንጎ ትበራበረሉ ሰዓትሲ እንታይ ከነቐድም ኣለና ኢለ ይሓስብ ነይረ ኣብ ትበራበረሉ ሰዓት ገና ኢደሎ ናይ ድቃስ ሰዓት ኢልና ኣብ ክንዲ ንድቅስ ኣብታ ሞመንት ተባራበርናላ ሰዓት ምናልባት እግዚአብሔር ቀስቂስና ክኸውን ይኽእል እዩ ሕጂ ኤኒ ታይም ክንፅሊ ከም ዘለና ወላ ሰዓት 2 ናይ ለይቲ ይኹን 3 ይኹን ኣብዚ ተሳእናሉ ቅድሚ ወጋሕታ ዘሎ ሰዓታት ናይ ሰዓታት ገና እዩ ሕጂ ንግሆ ኣይኮነን ወይ ስራሕ ኣይከይድኒ ንብለሉ ሰዓት ክህልወና ከም ዘይብሉ ኣብዚ ተባራበርናሉ ሰዓት 1 ሰከንድ ትኹን ከነመስግኖና ኣምላኽ ነዛ ኣደቂሱ ምሳና ኣብዛ ለይቲ ዘሎ ብድሕሪኡ ክንትስእ ከለና ከዓ ደንበኛ ከምቲ ንገብሮ ጸሎት ዘወትር ንግሆ ክንትስእ ከለና ናይ ግድን ኢና ክንፅሊ ማለት እዩ ኣብታ ናይ ኤኒ ታይም ዌክ ኣብ ዝኾናላ ሰዓት ለይቲ ተባራበርናላ ግን ኣዝያ ጥዕምቲ ምዃና ከስተማቕራ ፀኒሐ ዩዥዋልም ከምኡ ይገብር ኣነ ሞስት ኦፍ ኣብዚ ተባራበርኩሉ ሰዓት ኤኒ ታይም ወላ ሰዓት ከይረኣኹ በቃ ሰከንድ ትኸውን ተመስገን ኣቦይ ትንፋስ ኣፅኒሕካ እንተዘይበራበርሲ ክፅልውን ኣይክእልኒ ማለት እታ ናይ ምብርባርሲ ደቂስካስ ሞይትካ ኣኻድለኻ ማለት እዩ ሕጂ እታ ተባራበርካላ ሰዓት ኣዝያ ጥዕምቲ ምዃና ቀጥታ ምስ ኣምላኽካ ከዓ ከተመስግኖ ከም ዘለካ ግዜ ከዓ ብዙሕ ዘይትወስድ በቃ ሰከንድ ትስኢልካ ሓፊልካ ዘይኮነሲ ተተኻኢሉ ሓፍ ክትብል ተተኻኢሉ ግን ኣብ ድቃስ መህሙት ስለ ዘለካ ሕቆኻ ከምዚ ድንን ኢልካ ክብርን ምስጋናን ንመድሃኒዓለም መልካ ጸሎትካ ሰከንድ በቃ ብዳ ኣቢልካ ብድሕሪኡ ከዓ ዲብ ክትድቅስ ትኽእል ኢኻ ስጋዕ ስራሕካ ትኸይዲ ስጋዕ ዝወግሕ ድዩ ኣብ ዝኾነ ደቂቃን ሰዓትን የስተንትን ነይረ እሞ ክብርን ምስጋናን ንመድሃኒዓለም ይኹን ንዓኹም ዝሃበና እግዚአብሔር ይመስገን آمين آمين ቃለ ሕይወት የስማዓልና መዓዛ ቅዱሳን ሓብትና ጎይታ ንጴጥሮስ እዚሲ መንፈስ ቅዱስ መንፈስ ኣቦይ እምበር ስጋ እንደምን ኣይገለፀልካ ንብል እሞ ናይ ብሓቂ ዝግልፀት እዚ ከዓ ኣቦታትና ልክዕ ከምዚ ትብልዮ ዘለኸ ገይሮም እዮም ኣስፊሮሞ ዘለዉ ናይ ብሓቂ ዓብ ነገር እዩ እቲ ምብርባር ካብ ኣምላኽ ክኸውን ንኽእል ካብ ስምባድ ክኸውን ንኽእል ካብ ካልኦት እውን ካብ ካልእ መናፍስቲ እውን ክኸውን ንኽእል እዩ ማለት እዩ ክንጥንቀቐሉ ምክንያቱ መዓልተ ቀቦሙ ወሌሊተ ተነለዎሙ ትግሃታተ ከንቱ ከመ ይምፅኦሙ ይብል ኣብቲ ቅዳሴ ያዕቆብ ማለት እዩ ለይተሓልዎም
ናይ ከንቱ ዝኾነ ትግሃት ከይመጾም እዩ ሕጂ እንታይ እዮም ኢሎም ዘለዉ ቦታት ምስ ተባራበርና ወይ እንድሕር ተገምጢልና ሓደ ጉዕዞ ናይ ቅዳሴ ወዲእና ኣለና ማለት ሽዑ ተባራቢርና ኮለና ብዓራት እንድሕር ስቂልና ሽዑዮም ተም መናፍስቲ ዘየድልን ዓለማውን ካልእ ክፉእ ነገራትን ዘሕስቡና ማለት ዋላ ቀትሪ ዘየስተባሃልናሉ ክስቶ ከምዚ ዝበለካ ክስቶ ከምዚ ዝበለክ ንኸይድ ንቀየም ካልእ ምስ ፍትወት ስጋ ዝተተሓሓዘ ነገራት ብዙሕ ግዜ ሽግራት ኣብ ከምኡ ዝመጽእ ኢሉ ስለዚ ብድድ ኢልካ ብታ ዝተገምጠልካላ ብድድ ኢልካ ገጽካ ትሕፅብ ኣቢልካ ንእሽተይ ጸሎት ጌርካ ደቅስ ሞ ከም ብሓድሽ ድቃስ ክድቅስ ኢኻ ዙ ብዙሕ ግዜ ዓለምና ሎሚ ድቃስ ስለ ዝኣበየኒ ኢላ ናይ መደቀሲ ከኒናት ትወስደሉ ዘላ ኣቦታትና ግን ሰሪዖም እዮም ማለት ስለዚ ናይ ከኒና መደቀሲ ከኒና ወሲድና ስለዚ ደቀስና ማለት ደቅሽና ማለት ኣይኮነን እቲ ድቃስካ ክጥዕሚ በት ክትብል ኢኻ ድቃስካ እውን ክጥዕሚ ዝበሎ ግን ልክዕ እንደቲ ከምቲ ሓብትና ዝበለቶ ሕጂ ብዛ ሰዓት እዚኣ ኣነ ክትስእ ክኢለ ክበራበር ክኢለ ባዕሎም ክትስኡ ብዘይ ሰብ ክትስኡ ዘይክእሉ ክንደይ ሕሙማትካ ኣለዉ ኢልና ነታ ዝነበርናላ ግዜ ዋላ ሓንቲ ካልኣይት እውን ትኹን ብጣዕሚ ብዙሕ ግዜ ኣብ ሂወትና ንመክሮ ደቅሽና ኮለና ግዜ ኣሎ እንዳበልና እንዳተመጣላዕና ዝመፅእ ሓሳባት ሽዑ እዩ እቲ ንኩሉ ነቲ ዘየድሊ ሓሳባት እንዳመፀ ነቲ ሂወትና ዘዳኽም ነቲ ረኣይና ዘፀልምት እሞ ኣዝና ክንጥንቀቐሉ ዘለና ዓባይ ኣርእስቲ ሓብትና ማእዛ ቅዱሳን ኣስተንቲና ትልና ቃለ ሂወት የስማዓልና ማእዛ ቅዱሳን ሓብትና አሜን ሕራይ ካልኦት حتى لا تنبونا ሕራይ ትምኒት ሓብትና ቁጥሪ 38 ሲ የሴፍ ሓወይ ዘንበባ ኣብታ ቀዳማይ ቆሮንጦስ ምዕራፍ 14 ኣፊት ብላይቲ 38 ንምንታይ ኣይተረደእትና ንምንታይ ተንደቂ ኣንስትዮ ኣብ ማሕበር ዘይዝረባ ኣይዝረብ እንዲኻ ንምንታይ ዳንትና ንዛረብ ዘይዝረብ ተኮይኑ ሲ ክፈልጣ ደልየን ንዛረብ ምሽ ንሕና ኣብቲ ናይ ህዝቢ ዝብል ንብል ንዛረብ ኣብ ቤተክርስትያን ሕጂ ኣብዚ ዝዛረባ ከም ዘይብለኒ ዝብል ዘሎ ሕጂ ኣብ ኣቆርኩ ተብሎ ይደለ ቃለ ሂወት የስማዓልና ምናልባት ትምኒት ሓብትና 34 35 ቀዳማይ ቆሮንጦስ ምዕራፍ 14 ሕራይ ምናልባት ሓውና መምህር ተኽሉ ጽቡቕ ገይሩ ተርጊሙ ኣብቲ ግዜ እቲ ዝነበረ ሎሚ እዚ ምስና እዩ ሎሚ ዘለናዮ ከመይ ይኸይድ ኣብ ዝብል ጽቡቕ ገይሩ ተርጊሙ ገሊፅልና እዩ ተመሊሽና እውን ክንሪኦ ክንሰምዖ ንኽእል ኢና ማለት እዩ ዕለት ክንደይ ነይሩ ዋላ እንደዘይፈለጥናያ ምስ ከፈትናያ እቲ ዩቲብ ቀዳማይ ቆሮንቶስ ምዕራፍ ክንደዚ ቁፅሪ ክዝንዚ እንዳበለ ስለ ዝኸይድ ክገልፀልና እዩ ማለት እዩ ሕጂ እታ ንባብ ኣብ ምንታይ እያ መፅያ ምስታ ናይ ሃይማኖት ኣቦ ከነተሓሕዛ ምእንቲ ፅቡቕ ኣስተብሂልክላ ኣለኺ እንታይ ኢሉ ዘሎ እቲ መበገሲ መልእኽትና ኣብ እዋን ጸሎት ምስ ማሕበር ብመዝሙር ብምስጋና ብመንፈሳዊ ማህሌት ብለይቲ ብዙሕ ግዜ ብመዓልቲ እውን ብዙሕ ግዜ ክጽልዩ ከለዉ ትጉህ ኩን ግና ኣዚኻ ካብ ዓቕሚ ንላዕሊ ኣይተንውሕ ማሕበር ከይዝዕንጉዕ እውን ካብ መጠን ንላዕሊ ዓዋይ ትበል ህዲ ኢልካ ዘምር ኩሉ እቲ ትገብሮ ድማ ብመጠን ይኹን ኩሉ እቲ ትገብሮ ድማ ብመጠን ይኹን ብልክዕ ይኹን ድምፅና ድዩ ኩሉ ኣብ ቤተ እግዚኣብሔር ንገብሮ ኣገልግሎሲ ስለዚ ደለናዮ ስለዚ ባህግናዮ ዘይኮነስ ኩሉ እቲ ትገብሮ ድማ ብመጠን ይኹን ኣብዛ መልእኽቲ እዚኣ እምበኣረይ እቲ ሓሳባት ዝመፅእ ማለት ስለዚ ክጅምር ከሎ ካብ 27 ጀሚሩ ካብ 26 እንድሕሪእና ኣሕዋተይ እንታይ ደኣ ክትእከቡ ከለኹም ነፍሲ ወከፍ መዝሙር ኣለዎ ምሁሮ ኣለዎ ራእይ ኣለዎ ቋንቋ ኣለዎ ትርጉም ኣለዎ ኩሉ ንምህናፅ ይገበር
كمزن دابل مس متشعو أب سلاسان أربعتين سلاسان حموشن كم تأب كلاتن محبرات قدسان زقبر زلو أنست محبر كزارباي تفقد لنا نمو سقي بلا خمت حق زبلو دما يجزع نسبيتي أما محبر مزدراب نوري إمو قال لك مهاران تدليا أبيتن نسوبتن يحتتها ويس قال أملاك دو كباخاتكم يزوز ويس كباخاتكم ترايد يزوز እግዚአብሔር መስገን አሰሮ ሚጥለል ነቲ እንደሕርኮም ኮይኑን ምንታይ ዳ ሕጂ ንሕና ኣብዝነ ንብብ ኣለና ወይ ኣየና እዩ እቲ ክንገብሮ ዝግባአና ክንገብሮ ዘይግባአና ዝብል እታ ቤተ ክርስቲያን ቀኖና ኣውፅያ ሰሪዓቶ እያ ስለዚ እቲ ማዕርገ ክህነት ማለት እዩ ማዕርገ ክህነት ማዕርገ ዲቁና ካብ ኣዴና ቅድስት ድንግል ማርያም ተዓብየለን መልእልተ ፍጡራን መትሕተ ፈጣሪ ንብላ ጎይታናን መድሓኒና ኢየሱስ ክርስቶስ ስራዕ ሕጊ ከሎ ንሃዋርያት ክህቦም ከሎ ምስ ስልጣነ ክህነት ነዴና ቅድስት ድንግል ማርያም ኣይሃባን ማለት እዩ ስለዚ በጀካ እቲ ስልጣነ ክህነት ማዕርግ ዝምልከት ካልእ ቤተ ክርስቲያን ብዝፈቀደቶ መጠን ኣብ ኩሉ ኣገልግሎት ከገልግላን ክግልገላን ስርዓት ቤተ ክርስቲያን ሰሪዑ ማለት እዩ እዚ ዝብሎ ዘሎ ሃዋርያ ጳውሎስ እንታይ ማለት እዩ ትርጉሙ እንታይ ስለ ዝነበረ ግን ኣብቲ ዝሓለፈ ኣብዚ መልእኽቲ እዚ ብሓፂር ግዜ ኢና ተማሂርናዮ እግዚአብሔር መስገን ሰፊሕ መልእኽቲ ኣለዎ እሞ በሪሁ ክኸውን ተስፋ ገብር እንደዘይ ኮይኑ ከዓ ተመልሽና ክነንብቦ ብጣዕሚ ኣገዳሲ እዩ ሕራይ ብጣዕሚ ኣገዳሲ ሕቶ ኢኻ ሓቲት ክትምኒ ተሓብትና ሕራይ ኣዴና መምህር ሳራ ኣቦይ መርጌታ ቁፅሪ 41 ዘላ ናይቲ መፅሓፍና ዘንበብናዮ ብዛዕባ ንቤተ ክርስቲያን ክነቀድም ዘለና ይገልጽ እዩ እሞ ሕጂ እንዳመፃኹ ከለኹስ ነፍሰይ እንዳወቀስኩ ክመፅእ ፀንሒ ኣብ ድኳን ሰዓት ከም ዝኣክል ዘሎ የርኢ ነይረ ቀልጢፈ ክውድእ ኢለ ኣብ ድኳን ኣትየ ነይረ እሞ መብዛሕትኡ ግዜ ንፍትን ከም ሰብ መጠን በቲ ኩሉ ነቲ ትምህርቲ ክንረኽቦስ ብሰዓቱ ንምእታው ሃንሳብ ግን ንኣምላኽ እውን ክተቐድሞ ከለኻስ እቲ ትሓስቦ ነገር ኣቐዲሙ ብካልእ ነገር ሰብ ተፈፂሙ ይፀንሃካ ሕፅር ዝበለት ሓሳብ ይህበካ ኣምላኽ እሞ ተሳልጦ ትሓስቦ ነገር ግን ሃንሳብ ናይ ስጋ ኣሎ እንድዩ ነቲ ኦሬዲ ፕላን ገይረዮ ኣለኹ ኢልካ ድማ ኣብቲ ፕላንካ ትኸይድ ማለት እዩ ስለዚ ሕጂ ፕላን ገይረዮ ስለዝነበርኩ ስለዝኸድኩ ሰዓት ደንጌ መፀ ማለት እዩ እና ሕጂ እታ መልእኽቲ እኳ እምቕቲ እያ እና እስኩም ኣፀቢቕኩም ክተብርሁልና ካብቲ ኣነ ዝመሰለኒ ንላዕሊ እውን እምቕ ዝበለት ስለዝኾነት ኣፀቢቕኩም ክተብርሁልና ናባኹም ገድፎ መብዛሕትኡ ግዜ ንኣምላኽ ክነቐድም ከለና ግን ብዙሕ ነገር ካብ በዛይ ሓሰብናዮ ከማን መገዲ ኮይኑ ይሳለጠና እቲ ናተይ ኤክስፒሪየንስ ኮይኑ ይስማኒ እግዚአብሔር መስገን ቃለ ህይወት ይስማዓልና ኣዴና መምህር ሳራ እንድሕር ሒዘያ ኣለ ኮይነ እታ ጥቕሲ ትበልዖን እትሰትዮ እንተደለኻ ዝዕድገልካ ለኣኽ ንስኻ ገና ኣብቲ ቤት ክርስቲያን ፅናዕ ኣብቲ ዘዕረፍካሉ ፍሉይ ቦታ ኮንካ ድማ ብላዕን ስተን እውን ካብዚ ኣድያ እታ ጥቕሲ ዴና ምናልባት ሒዘያ እወ ኣቦይ መርጌታ እግዚአብሔር መስገን ስለዚ ክብሪ ንዝክርስም ይኹን ካባይ ተማሃሩ ንነብስኹም ከዓ ዕረፍቲ ክትረኽቡ ኢኹም ኢልና እዩ ሃብትና ረዘነት ኣንቢባትልና ዝመልእኽቲ ናይ ጎይታና ኢየሱስ ክርስቶስ እትበልዖን እትሰትዮ እንተደለኻ ዝዕድገልካ ለኣኺ ሕጂ ሓደ መነኮስ ኮይኑ ኣብቲ ቤተ ክርስቲያን ብዝኾነ ብመገሻ ምስ መፀ እንድሕር እቲ ኩነታት ገዚኡ ክበልዕ ዘፍቅድ እተደኣ ኮይኑ ነቶም ኣብኡ ዝፀንሕዎ ዲያቆናት ድዩ ካልኦት ካብቲ ቤት መግቢ እዝን ዝናምፁ ለይሉ ክልእኾም ምክንያቱ እስመ እምርእየተ ልቢ እዚኦሞ ዓይኒ ይብል ዓይኒ ብምርኣይ እዩ ልቢ ዝዝሙ ይብል ማለት እዚ ከዓ ጎይታናን መድሓኒናን ኢየሱስ ክርስቶስ ባዕሉ ኣብታ ዘንበብናሉ ጎይታ ኢየሱስ ክርስቶስ ኣብቲ ቦታ ፀንሐ ንደቀ መዛሙርቲ ግን መግቢ ገዚኦም ከምፅእሉ ልኢኽዎም ነበረ
أسرهم يتلا بوتاتنا خمي قروا مال تحيزوا ما تمستيروا مالت كويتا يسوع كريستوس سي أب كل سب مثل هزباوي كون اللي كهنات زبلوا فقدوا عداقاتها تفقدوا بيت زمهر زنبري أبتنا يسألوت أبتا بحتونا أبتا من كسرنا هيوت منفساوي هيوت كمهرنا خلوا جن أبزاس عزيا جن ندك أمزامرتو ما جبخ عدقولو لإخوة منبرة قويتا يسوس جن أبتبوتاس أنحت بالمالد سلازي نسخة جنا أبتبيت خريستيان سنة أبتزعرف قالو فولي بوتا خون كادما بلا عن ستاني كبر مسقانا يخون سلازي أتي مستحتو مزيات تحايزنا أبتا ماتيوس شديشتا سلاسان سلستن أرمو كله من قستا أملاخن كندليو كالي كله تدليو خا تسلت الكوميو بزح جزيه أبونا بملاك سلامسي ني فيرجينيا ويكا أرحق زبالو بوتا ندحر كم هندبت بقبري ويز هندبت زمسان تزي كوينو سولوس ربع عربي ني فيرجينيا قصرا أي قصرون يوم مالت بزح جزيه انت أيام زبلو تترافيك زخونو سلازي فلت أقل قلوت بيت خريستيان كأنا عنا سلسبة إزين قصراتات ندزي قبرنا لن بتعمي دس بلن نخذكرا خلوهم السحجة بلو زلخن مخنياتو شديش تايناني جمر حموش شيخ من لسخ إليه 4 من لسخ إليه إلنا خنوص نخيلينا ما بزحتو جزي جن ولدنا أنت عم زبلو أدي خاي كم زل أخذت كان عداقا خا 5 سنة حكاي له مالد حجنا تعيوك زابير زخون هاي فلتني زيجن نعيوك زابير خون أتي كالي عيوجن أدمي يخسر حي ويا كدحري يخسر حي ويا بتناس أزخون كله معلتي قبائع زي بلوساب زي صبيني زي حالفني إلنا خنسرعو نتنا إجزابير سرح نتقدمنا يا إجزابير كم زحالفلنا مالت تا سراب تا ناي سراب تا مبلتسي قويتا إلي إخواني إلياس بعلو أيكونن كابربا كبار أتي كواخات نتمق بممسا مسقارسو أتي علاون مسنقصة بتمين مستساقين أب إجزابير مسملكته دحان وسا ببلت ناي سراب تاخت مقبكا داليل كاللهمو ناب أخي ديلو بمريحنة أملا خنبر بعلو أيكونن سلازي ما عندك داستيني زبلا حبن مسبلا زبلا عيلا ناب زباني إلياس أما هو حارجن قرب زيتنا اللوا انشأت أريه خير سنكتاني نعن بلعنان مسوديك الموتين مسبلته إذا أنا زقل قل أملاخ بحق أمونيو الدمجن نعاي قبر الليك أدميخن كان مولادكن نعاي قبر الليك نزل عالم كا أب قويب خزلو حارج أب مقر سميتو زلو زيت نزل على ما يودعني إلوها نسلست عمد زع كل 300 كساب زودا إذا ناي سرابتها مبلت نجزابير سلزا قدمت نتنا إجزابير سب سلزا قدمت إجزابير كل نجار كبار خلا كل إنا نري قدس بيت خريستيان كا يسوع كريستوس بركة إلهه سرابتها سهلك ومهرتك يمجبون وصتها كما هاجا فاز سمر والتان دابلت كل جزء نزبر خت تذكرمه نعيوك إجزابير أنت دا أقدمنا يوم نعيوك إجزابير ترى زي كنا ونسي كابانا نزيس قومو كابانا زنتي شجرو سبات أنا حيش كابا أنا حيش كابو أنا حيش كابو إلنا نقدم النجر أملاخ تنخلوت نقبرو إن عناز قبرلنا مخنياتو سب ززارو إذا عز تباهي لتصحيف اللمو ناي بحق نعيوك زابير نسنا نجر كان نقدم كاب ناي سجان ناي نفسي كاب حلافين نباري كاب نمدراو نسماوي كان نقدم كلنا اتخال بعلي إن لا تملأ النازمة سمع أبي نجاريخن أستنتين كنا دينا ممهر سارق على هيوت يسمع لنا من قال هيوت يسمع لنا الرأي كالوت الرأي عونا دكتور كفلاي يغني لي أبنا قصري 35 الرأي دس زبلي بعتو بنكتاتلو من اللونا الرأي أبزا قصري زيا أمونغوتي ممهرن
ዓለማውያንን ብዛዕባ ዘሎ ሓላፍነትን ከመይ ክኸውን ከም ዘለዎን እያ ተርኢ ትምህረና ብዝኾነ ነገር መምህር ክትበሃል ኣይትድለን እዚ ትሕትና ንምርኣይ ኢሉ ዝተጻሕፈ ይመስለኒ ከምቲ ኣብ መልእኽቲ ያዕቆብ ንሪኦም ምዕራፍ 3:1 ኢንፋክት ብዙሓት መምህራን ኣይትኾኑ ይብል ኣብ ከምኡ ክብል ከሎ ግን መምህራን ስለ ዘየድልዩ ዘይኮነስ እቲ ሓላፍነት ብዙሕ ስለ ዝኾነ ትሕተተሉን ብዙሕ ስለ ዝኾነት ናብ ከየፍርደካ እቲ ሓላፍነት ብዝብል እዩ እቲ መልእኽቲ ተዋሂቡ ኣብዚ ግን ቁሩብ ንዓይ ንኸሰላስል መበገሲ ዝኾነኒ ዓለማውያን እትብል ቃል እያ ዓለማውያን እንብሎም መን እዮም ኣነ እዚኣቶም እዮም ክብል ኣይደፍርን ግን ብጠቕላላ እንተደኣ ወሲደ ንህዝቢ ፈፂሞም ዘይኣምኑ ኣለዉ ንኣምን ኢና እንዳበሉ ዘይከታተልዎን ኣለዉ ንኣምን ኢና እናበልና ንከታተል ኢና እንብልን ኣለና ግን ክንሪኦ እንከለና ነቶም መምህራን ይኹኑ ነቶም ካህናት ስራሕ ዶ ይቐለሎም ኣመንቲ ስለ ዝኾና ቤተ ክርስቲያን ንኸይድ ስለ ዝኾና ብሓቂ ዶ መንፈሳውያን ኢና ወይ ከዓ ከምቲ ትግበአልና ዶ ንገብር ኢና ነይሩ እንተዝኸውን ኣዝዩ ምቐለለሎም ግን ንዓይ ከም ዝረኣየኒ ከም ዝርድኣኒ ኣይቀልልን እዩ ኢንፋክት ብዙሕ ግዜ እቲ ንምህሮ ነቶም ኣመንቲ ኢና ዝበሃሉ እዩ ግን ናይ ብሓቂ እንተደኣ ኮይኑ እቲ እንምዘነሉ ፍርያት መንፈስ ዶ ኣባና የንፀባርቕ ኣብ ወንጌል ማቴዎስ ምዕራፍ 5 ከም ንሪኦ እንታይ ምህረና ወይ ወንጌል እንታይ ብለና ነቲ ጽቡቕ ግብርኩም ሪኦም ንእግዚኣብሔር ምእንቲ ከመስግኑስ ብርሃንኩም ኣብ ቅድሚ ሰባት ይብራህ ከም ኢሉ ዝምህረና ስለዚስ እቲ ኣነ ሰላሰሉስክዎ ኣብ ዓለማውያንሲ መን እዮም ብዝብል እዩ ግን ክንፈላልውንሲ ኣዝዩ የሸግር እዚ ከዓ በቲ ኣከያይዳናን በቲ ኣዘራርባናን በቲ ነንሕድሕድና እንሪኦ መነባብሮን ዘንፀባርቕ እሞ ብኡ ክዓፅቦ ናባኹም ኣቦና ቃለ ህይወት የስማዓልና ምስ ዓለማውያን ተተቐመጥካ ዓለማውያን መን እዮም ምስለ ሰብኣ ዓለም ኢልዎም ኣሎ ማለት እዩ ኣብታ ፅሕፍቲ ቃለ ህይወት የስማዓልና ስለሕተኹም መምህር ሓውና ዶክተር ክፍላይ ምስ ዓለማውያን ተተቐመጥካ ቅድሚ ኩሉ ትሕትኩን ንድሕነት ስጋኦምን ነብሶምን ንስኻ እውን ሓቢርካ ምስምኦም ምእንቲ ክትድሕን እትድሕነሉ ነገር እንተዘይኮይኑ ኢሉ እዞም ሰባት እዚኣቶም ዘይኣመኑ ዘይተጠምቁ ኣብ ዓለም ዘለው ሰባት እዮም ማለት ስለዚ ነዞም ኣብ ዓለም ዘለው ሰባት ወንጌል ከኣምኑ ተነሲሖም ክጥመቑ እሞ ምክንያቱ ኣብቲ እታ ቤተ ክርስቲያን ኣሚኖም ተጠሚቖም ብንስሓ ኣብ ቅዱስ ቁርባን ዘለው እንታይ እያ ትብሎም ኩሉ ግዜ ምእመናን እያ ትብሎም ማለት ምእመናን ምእመናት ምእመንት ትብሎም ማለት ኣመንቲ ማለት ስለዚ ነዚኦም ንምድሓን ነቦታትና ሃዋርያት ከመባጊዕ ናብ ማእኸል ተኻሉ ሰደኩም ኣለኹ ስለዝበለ ናብዚኦም ወንጌል ንምምሃር ንምጥማቕ ክትከይድ ከለኻ ምስ ዓለማውያን ተተቐመጥካ ቅድሚ ኩሉ ትሕትኩኒ ኩሉ ግዜ ጎይታ ኢየሱስ ክርስቶስ ብትሕትና እዩ ናብ ዝኾነ ምስታ ሳምራዊት ክንከይድ ከለና ትሕት ኢሉ ኣነ መምህሬ ኣነ መድሓኒቴ ኣነ ኢሉ ኣይኮነን ዝመፃ ትሕት ኢሉ በጃ ክንደ ግዳማይ ኣስቲኒ ኢሉ ከምኡ ዓይነት ኮይኑ ይቐሪብዋ ማለት እንክማይ ክህበኪ እየ መፅየ ንዓኸ ከድሕነኪ እየ መፅየ እንተዝብላ
سخا يهداو نعيت دحنني سامراويان كنتاي كوينهم نمبلتو مالت حجي مس عالماويان تتقمت كقدم كله تحتكني ازي حجتي نفسات كدحنون كيد كلنا تحتنا قويتا هاي بحق تحتات كتكونوا تحتنا املاخ ذكروا هاي بحق تحتات كتكونوا تحتنا قدسان ذكروا هاي بحق تحتات كتكونوا ودقتكمن جيغاهمن ذكروا هاي بحق تحتات كتكونوا مفنطرا سيطان ذكروا እንዳበለ ይዝ ሰፊሕ ቦታ ሂቦሞ ስለዚ መጀመርያ ዓለማውያን መን እዮም ንዝብል ዘይተጠመቁ ዘይኣመኑ ኣብ ማሕበር ምእመናን ዘይተፀንበሩ ማለት እዮም ነዚኦም ንምድሓን ኣብ ዝግበር ኣገልግሎት ከዓ ተቐዳሚቲ ክንገብራ ዘለና መጀመርያ ትሑትኩን ኢሉ ማለት እዩ ንንሕነት ስግኦምን ነብሶምን ንስኻውን ሓቢርካ ምስኦም እትድሕነሉ ነገር እንደዘይ ኮይኑ ብዝኾነ ነገር መምህር ክትበሃል ኣይትድለይ እታ ዕላማ ንድሕነትካ ንድሕነት ናይቶም ነብሳን ንኽትጎይተት ደሊኻ ስልጣን ደሊኻ ክብሪ ደሊኻ እዝን ተሚሂረ እዝን ተሰቢኻ ዝተገረስ ከምዚ ክገብሩለዮም ኢልካ ብረብሓ ነገር ዘይኮነስ ብዝኾነ ነገር መምህር ክትበሃል ኣይትድለይ ልብቅ ስለዚ ተቐዳመይቲ ትሑት ኮነ ኢሉ ተኻላይቲ ከዓ መምህር ክትበሃል ኣይትድለይ بممهرنتك زدحنا نفسات انتريخا جنا كم تبعال حموش مكليت زجبرة عز فربحا زرخبة نتنا بها زلوا نفسات نمدحان تجاه مالي سلازي كلتا ابنتها تامسيو وتوم حدريه بوم زخده دك عدو اب كنا تذهبوا حدري ابيلهم نعوم زبصحهم وسيدهم اتي نتبع الوانا زقبو اب كند زقبرو نتي كم زعلو ومسقشه اب تخلاي تزرعنا يا خاني اتي تعبيد تحتنا اندزي لي تحبيد سلازمس اب بيت كريستيان مسمصانا اب كند حاتياتنا نري حاتيات كالوت نري زي اخا خمس غيراس انا بزمسي زخا اخي حفرنا بزمسي بزعبا خالوت مخنياتو انقع خمزون كالوت حاتياتنياتا تايغبر كاني እንኳ አኸብዝ ቀምና አብዝ ቅድመ ይዘሎ ተጋዋ አይገበር ካን እንዳበለ ይጽል ነይሩ ማለት እዩ እሞ እግዚአብሔር መስገን ነታ ተመልሻት ከውን ዓለማውያን ኢልዎም ዘሎብዚ ዘይተጠመቁ ዘይአመኑ ዘይተነስሑ ኣብ ቅርስ ጋህንዶምን ዘይበጽሑ እዮም ነቲ ነዚ ዝበጽሕዎ ግን ምእመናን ይዝብሎም ማለት ተመልሻት ከውን ተስፋ ገብር حرايس أني لابنا زي سلقالاتو እግዚአብሔር ዝተመስገነ ይሁን ዝኾነ ዘስተንተናዮ ሕቶ ወይ ሪኢቶ እንተሊና أنا لا تنقل ساعات أخيلة لا مثل الندو ولا سدحني انت حطتكو حراي دحن أخيلا لحق ما دحن هتت يعني اوكي انت مزحجة تقلص وزنهم نديو انا ابتا 4 سلستن شو انت عم anyway in general زي حجنا مهارات صنعنا ترنيفكم ستايلكم نانيركم ابتا 4 تنسي تحطيكم 4 سلستن جن ابتا 4 تنتايلكم سيزو كله سي نمانوكوسات كهنات اب مانيل انتي اب من ناني زلون نصوتن نمبلتاتن ندناقلن كلهم اتم بنصف موسوبة زلوهم كريستيانيهم حجة ابتا 4 سلستن actually يوسف زنبباخ اتا كلها ناي قدامي قرندس 14 تسقع كاب 20 شعاتن 24 كنا حجو انت ماهرنا نيرنا بزعبا قانقا كبلو خلوسي زخنا نغرسي استوهلو سغيل كاي تتهوخ زخنا قانقاسي نعوز ترجمين ساو خلو الله سغيل كا يكون بحجه ماهرنا نيرنا حجي ان جنرال سي ابتيا حجناتي حتو زلاسي اب 4 سلستن ابتا 10 امين قدامي كلا يوحنس قدامي قصري 10 زخنا يخون نباخاتكم انت مصي امو نزي مهرو زي انت زي مصي اب بيتكم اي تقبلوا سلامون اي تبلوا حجي ابتي ناتا ريفرنس خنبب كله خاني اب اي تولونتوس تسالونكي امبارس اتمحواتنا كابتي ابتي خبانا التقبلوا مهرو زي نبر بزي سرعات زمالالس زبل حاو
ሓው ክትፍለዩ ብስም ጎይታና ኢየሱስ ክርስቶስ ንዕዘዘኩም ኣለና። ሕጂ ኣነ ቁር ቴክስታ ኮይኑ ዘለኹ እታ ኩላ ተማሃርና ነዞም ዛብ 44 ንብል ኣሎ at the same time ከዓ ኣብዚ ንዓና ኣነ ከም ዝርድኦ ዝኾነ እቲ ባይብልስ ንዓና ክምህረና እዩ ንምሃሮ ዘለና ንዓና ሕጂ ንዓና ኸ ከመይ እዩ ሕጂ ሲ ኩላህና ኣብዚ ከምዚ ደረጃ ይበፅሕናን እዚ ሕጂ ናይ 44 ዝበሃል ዘሎ ግን እንድሕር ስቲልሲ ከነብሎም ኣለና ማለት እዩ ከምዚ ናይ ዘይኮን ናይቲ ክምህሩና ከሎሲ ክንእለ ኣለና ማለት እዩ ቁር ቴክስታ ገይራትንላ ምስታ ተሰሎንቄሲ ትእዛዝ እዩ ኣብዚኻ ትእዛዝ ህበና ኣሎ ኣይትቀበልዎም ይብለና ኣሎ እግዚአብሔር መስገን ሕጂሲ እዚ ምስ መናፍቅ ከይትፅሊ ተሓሎ ይብለና ኣሎ ማለት እዩ ኣብ ገዛ ከዲ ብስራሕ ከዲ መፅዮምሲ ክርስቶስ ተቀበሊ ኢሉ ሓደ ሰብ ተዳ መፅኢክሲ هو ኣነ እኮ ጓል 80 መዓልቲ ኮለኸ ክርስቶስ ተቀቢለ ምስኡ ዘራኸብ ጉዳይ የብልናን ማለት እዩ እቲ ካብዚ ትምህርቲ እዚ ንሕና ዝመሃርናዮ ዝመፅእ ትምህርቲ ምስ መናፍቅ ከይትፅሊ ተሓሎ ዘራኸብ ጉዳይ የብልናን ማለት እዩ ርእስኻ ኩሉ ድማ በዓልኻ ፈቲኻ ርእስኻ ተሓሎ ታና ዮሃንስ ከዓ ካብዚ መልእኽቲ ዝወፃእ እንተመፀ ኣይትቀበልዎ ሰላሙን ኣይትበልዎ እቲ ሰላም ዝበሎ ምክንያቱ ምስኡ እንተተዘራሪብካ ምስኡ እንተኣሽም እንድሕር ከይድካ ኣብ ነዊሕ ግዜ ከጋግየካ ስለ ዝኽእል ካብ ከምዚ ዓይነት መገድኻ ብኻልእ ብጉርብትና ዲ ብኻልእ ክንራኸብ ንኽእል ኢና ዝኾነ ሰባት ብፍላይ ኣብዚ እዋን እዚ ገለ ፓምፍሌት ደርብዮም ይኸዱ ገለ ድሕንደት ደሊ ኢኻ እንዳበሉ ዋላ ኣብቲ ተዕርፈሉ ዋላ ኣብዚ ናይ ኣብ ዝኾነ ቦታ ከምኡ ዓይነት ዝገብሩ ሰባት ኣለዉ ማለት እዩ እጂ ይቐኒየለይ በቃ ዋላ ኣብዛ ኤርፖርት ብሓደ ግዜ ትራንዚት ኮኔክሽን ክህልወካ ከሎ መፅኦም ኣብቲ እንተኣሽሙ ክስታይ ዝገብሩ ሰባት የጋጥሙኒ እዮም ንዓይ ማለት እዩ ሕጂ ካልእ ዘረባ ክትዛረቦም ስለይተዝኽእል በቃ ቴንኪ ኢልካ ጥራይኻ ተሓልፎ ማለት እዩ ኦኬ ቴንክ ኣክስታክ ኦኬ ምስታ ናይ 44 የክስታይ ኮይነኖ 44 ሲ እዚ ትእዛዛት እዚ ኩሉ ሲ ነዚኦም ከምዚኦም ዝኣመሰሉ እዩ ዝብል ዘሎ ከም ተረዳእኽዎ ኣብ መወዳእታ ንረኣያ እሞ እንታይ ትብላላ ንኩሎም እቶም ብንጹህ መውስቦ ዘለው ክርስቲያን እውን ኢሉ በብደረጃ ካብቶም ላዕሎት ምስ መፀ ንዓኻ ከዓ ይምልከተና እዩ ማለት እዩ ኣብቲ ዝምልከተና እንዳረኣናዮ ዝኸና ኣብቲ ዝምልከተና ይምልከተና እዩ ማለት እዩ ፅበቲ ምስ ብሕልፊ እዚ እዋን ዘለናዮ ሲ ከምዛ ክትብልዋ ዝፀናሕኩም ክነብል ኣለና ግድነት ዋላ መሓዙትና ኩኑ ዋላ ኣሕዋትና ኩኑ ሲ እንድሕር ምስቲ ናህና ዝኸይድ ተዘይኮይኑ ሲ ክንልገስ ከም ዘለና ሶሪ ክንስዕብ ከም ዘይብልና ኣብ ዝነውሐ ግዜ ሲ ክተብል ትኽእል ኢኻ ክትስሕት ትኽእል ኢኻ ሽዑ ተቐሊጥካዮ ግን ካብቲ ሕማቕ ትድሕን ማለት እዩ ኦኬ ፈና ቴንክ በትክክል እግዚአብሔር ይመስገን ኣቦና ምሳና ሓፍትና ህይወት ትኸይድ ዶ ንእሽተይ ከተዘክረኒ ፀኒሓ ሕራይ መኣዛ ቅዱሳን ሕራይ ክብሪ ንኣምላኽ ይኹን ብሓቂ ሕጂስ እቲ ኣምላኽ ባዕሉ ክዕርየልና ክንፅበዮ ኢና ንእግዚኣብሔርና ሕጂ ኣሕዋትና ሓደ ግዜ ምሳኻ ይነብራ እሞ ድሕሪኡ ኻ ተፈንጭለ ንኸዳ ሕጂ ከምቲ ቅድሚ ሕጂ ደይሊ ትራኸቦ ነበርካ ኣይትራኸብን ኢኻ ምክንያቱ እቲ ህይወት ባዕሉ እንዳፈለየካ እዩ ዝኸይድ ብመራኸቢታትካ ኢኻ ትራኸብ እምበር ብዙሕ ኣይትራኸብን ኢኻ ማለት እዩ ከምቲ ቅድሚ ሕጂ ብሓንሳእ ትጓዓዞ ዝነበርካ ትካየዶ ዝነበርካ ሲ ክኸውን ኣይክእልኒ እንዳረሓቅካ ኮምፕሊትሊ እንዳረሓቅካ ኢኻ ትኸይድ ኣብኡ ከለኻ ግን ትፅሊ ማለት እዩ ስሉ እዩ ሕጂ ዋኒ ሰዋይል ብኣጋጣሚ ወይ ብሓዘን ምክንያት ድዩ ወይ ብሓጎስ ምክንያት ድዩ ትራኸበሉ ሰዓትካ ኣሎ ማለት ሕጂ ኣብ ገዝኦም ተደኣ ኸይድካ ወይ ኣብ ገዛኻ ተመፅኦም ክፅልዩ ከለዉ ናህና ሕጂ መልእቲ ፀሎት እያ ማለት እዩ ኣብ ሰማይ ትነብር ኣቦናን እንደገና ከዓ ናይ ቅድስቲ ድንግል ማርያም ከዓ ጎዚናያ ክንሓልፍ ዘይንኽእል እያ ክልቲአን ብሓንሳ ኢና ንኸደብ ሕጂ ክፅልዩ ከለዉ ኣጋጣሚ ክትፅሊ ከለኻ ወይ ድሓን ስኻ እንደበል ብሎ ሕጂ እቲ ውሽጢ ኩሉ ግዜ ሕርኽርኽ እንዳበሎም ዝኸይድ ማለት እዩ
كم زي تقبل اسخا جن اوكي كان دحر نعخا تراهيبو مخا خصل خلخا جن كونتينو اتا كصليا زلكا تجبرا كونتينو خا ولا اب قدمتهم زي امنو كتقصلا خم زلكا مالت كل جزيسي بدقن بقدميتن حدا عينت كتكون لك ارسبايت نبرابونا نحجميركا وقدست دنجل مريم كا تودع كم زلات اجساتهم سقبلو اماريتا ارسبايت نبرابونا وديهم اتا حد جن ايبلواني اسخا جن كتقصلا خم دلكا مو ابزي اخي انت كنقبر علنا مستب احواتنا تفليم زلوسي بقاطامتات بغداي انت تراخيبنا حزنن موتن حغوسن كل جزي بسانا سلازلو اتي اقاطامي خوين تراخبو ساعات ابزخه تبعت كم زدلينا مو كما ስለዘጋጠመትኒ يبونا مو ዛ ايدي እግዚአብሔር መስገን ከም ዝበልከ ጸሎተ እግዝእትነ ማርያም ጥራይ ዘይኮነስ ዋላ አቡነ ዘበሰማያት ዘይደግሙን ብዙሓት አለው ማለት ስለዚህ ንሕና ኣብ ዝኾነ ይኹን እንድሕርቲ ዘራኸበካ ብዙሕ ነገር ዘራኸበካ ክራኸበካ ይኽእል እዩ እንድሕር ናባና ተዋሂባ በታ ንሕና ንኣምነላ በታ ንሕና መሰረተ እምነትና ብኣ ንፅሊ ንሳቶም ብታራ እንተኮይኖም ከዓ በታ ንሳቶም ዝደልይዋ ይፅልዩ ማለት እዩ ዘራኸበና ኩነታት ኣራኺበና ኣሎ ማለት ሕጂ ምስኦም ስለ ዝኾንና እሞ ንሳቶም ጸሎተ እግዝእትነ ማርያም ስለ ዘይደግሙ ኢልና ንዖም ባህ ከነብል ኢልና ነቲ ንኣምነሉ መሰረት ግን ሸለል ክንብሎ የብልናን ከምታ ዝበልከያ ማለት ራይ ቃለ ህይወት የስማዓልና ቆረብ ጊዜ ወሲድና የቅሬታ ግበር ራይ አቦና أبي ملاك سلام قال معدان هيبوم بصلوت كعسولنا نبونا بملاك سلام ناب أود محرت بخبري عدم رابنا يغني لي زمان أقلقلتكم بارخ مزمر زمركي حفتنا معزا كمون كلكم نتتوابكم تغسي كتنببو تنببا سمسخم حواتحات أبطات الديتات يا بهر زمن أقلقلتكم يبارخ حان بتا جزيون كيدالا اتي لحسبو زنبركون تبهال صنيحيو أبتا ناي معزا حفتنا كتبلا زصنحت أبوناون زبالوا نحنا بسنعنا زي مسلونا يكون بسنعنا زي مسلونا يكون كنراخب كلنا نحنا كوينا طرحنا كنركب زلنا انت دعا مسنعنا زي مسلونا نعنا نمثل نتوم نعمسانا زي مسلونا كنراخب كلنا دما نعاتاتهم نمثل انت دا خوينا نحنا يكوننا مالتيو اجي نصلا ايوم نبعصهم نصارفهم ايكونن اتنجر جن نتي تأمنو نتو زحسكايو جن بوتا ሁነታት ጊዜ ክልውጠካ ወይ ድማ ምስ ካልእ ከመሳሰለካ ኣይክእልን እዩ ምክንያቱ እቲ ተኣምኖ ቦታ የብሉን እቲ ተኣምኖ ቦታ ካየና እዩ ልብኻ እዩ ልቡ ገዲፉ ድማ ዝኸይድ የብልናን እሞ ኣብ ውሽጥና ሕጅናዮ ምስ መናፍቅሲ ኣይትጸልብ ላሎ ምስ ጎደሎ ኣብ ስላሴ ሓድነት ሰለስትነት ዘይኣምን ታልካ ክትጸሊ ብምንታይ ክትራኸብ እሞ ከምቲ ኣቦና ዝበልዎ ጨሪሶም ነታ ኣብ ሰማያት ትነብር ኣቦና ዘይጽልይዋ እውን ኣለው ግደፍ በሰላም ቅዱስ ገብርኤል መልአክ ክብሉ ንሕና ግን ከምታ ቤተ ክርስቲያንና ዝሰርዓትልና ኣብ ዝኾነ ቦታ ኣብ ንጸሎት ዝነቃሕናሉ እሱ ገርና ኢና ክንጽሊ ዘለና እንተ ደኣ
أبتنا عنا زطعمنا طرح كم نخون اندحر كوينا جن أبتا بيت كريستيانن أبسرعتان أبقنانا عنون يلنان مالتي مو تا زمصخيا صبقت حسابيا أبزلنا علينا نحنا إتي بيت كريستياننا زمهارهنا إتخن قبروز قبعنا إنا نقبر سباتكم قد إلنا يكونان تصليخم إلو زقورية تصليخم إلو حدا نقر زحسبن تولي دما كام محورات يوردلكا مبال حليفنا كالق نقولو نقر يبلنان مخنياتو سبات كان حقوس إلنا اكزي أبيهر كنوغهي سبات كان حقوس إلناون كاب سرعات بيتا كريستيان كنوصق ويدما كنقدل أين خلنينا إذا خنبل كلنا حجي نتمكم دبلو بعين سجا كنصلهم أيقونن بأخذكم زمس أسي بس كل سب بسلام نوريو نحنا بس كل سب بسلام كنبر قبونا أيو حلافنتنا أيون نأمنتنا نهيمانتنتي مس أملاخنا زلنا ركب زرقلنا ندحر كوينغن أبت مس أملاخنا إن الرخبولون إن نصليلون جن كاو خنرحق مس أخينا حبر يقبعنا يمو سلخلو زيابير أملاخنا مسكانا يبصحيو نخلكم دما زمن أقلقلتكم يبارخ أمو أجزيناون أخيلالا بصلت كان عدسينا عارف ننت سلام صلوت كان بحدش كل زخزيا بير بقيتانا مدحنا يس كرسوس ننت سلام دحنت العلو كل زخنت قدس بيت كريستيان لمنا لنا قبل على حزب المؤمنان بزح سلام كد نقول سلام سلطان ذلو እግዚአብሔር አምላክና እዩ እንት ሰላም ጸልይ በሰማያት ትነብር አቦና ስምካ ይቀደስ መንግስትህ ጻድቃንታ በሰማይ ከም ድማ ምድር ይኩን የዕለት እንጀራና ለማህበልና አን ዝበደልና በደለም ከም ተሐደግናለም በደልና አንሳና እንደገልና ከፍፋድህና እንበረ ፈተና ይተጥወና መንግስትን ኃይልን ክብርን ዘለዓለም ናትካይማ አሜን ወዝት የማርያም ብና ቅዱስ ገብርኤል መላ ሰላምታ ሰላም ለክልሁ ህልና ከደንገሊ ከብስጋኸውን ደንገሊ እንደ እግዚአብሔር ጽባት ጎይታ ሰራዊት ሰላም ለክልሁ ይሽከካው አንስ ብርክቲ ከፍረከር ጽሁም ብርኩዩ ወመለተ ጸጋ እግዚአብሔር ምሳኸ እዩ ኦፍስ ትደስ በልኪ አቂያትና አክሰሬልና ነፍት ወድቀ ኢየሱስ ክርስቶስ ምንታና ህረት ለምንልና አሜን ونقول እግዚአብሔር ንልበነካን ማልደካን አለና ወንጉስ ሰላም ሰላም ሀበልና ሁሌም ካና ከማው እግዚአብሔር አጥሬና ጸጋኸው ነፍሰልና ደካኸን ንፈልጥ ባዕድ አምላኽ ይብልና ቅድስም ካን ሰምን ጽውዕን አለና ኣብ ሰማያ ዘለኻን ስኻ ሰላም ካብ ነፍስ ኩልና ሓድር ኣብዚ ዓለም እንድበንባርና በሰላም ሓሉ ኩሉ መራሕትን ሰበ ስልጣን ብቅዱስም ካ ሰላም ሃቦም ኣብ ዙርያናን ዘሎ መኳንታ ኣዛብ ከዓ ምኽራሃብ ኣብ ምእታውናን ሙፃናን ዘሎ ጎራብቱናን ብኩሉ ሰላም ሓልዎም ብውድዑን ብቕንዑን ህይወት ክንነብርን كل سنة يملك خدمة نأخاني زيابير بنفرح بعياونات كنركبن كريستوس مسؤول منفذ قدسن مسجانا صناعة بوزن لك لومن كل سعن زال عالم آمين قدس زيابير أملاخنا سلا كل تمسجن سلا زجباء عزيز خفت كلنا تعنا بهوات حلي خادمة خالق نجر كي تعنكفنا خالق نجر كي تعسرنا أبز جباء زخ نساتف أبز زلنا يخون نادما سلا زفكر كلنا كبرن مسكنا خايفون زجباء زي بمنفس عبيو ناب سماي زت أمتنا أو جباء قدسان حبرت زبنا مقدخات حيزو دما مودعتنا زت أبقلنا قبرلنا نصلنا يو صلو دم أملاخنا دلا يخترقبو لمنك وهبكم مع صوك حبلو خفتلكم الكان أخمو صلنا يو صلو دم سخات ريو سخات تقبلو سخات سمعو قبرلنا إذن احنا رخيبنا يو زلنا تسأنو بزحات اللومو هبلنا
رخيبا كلو بشلالتنات بتغيت بزي مقداس زي حبرون اللو ما نتوم شلالي لهم زهكيو نايت قهت منفس عدللنا قدس إجابير أملخنا أبزا سعزيها أب حمام أب حزن أب بيت مأسرتي أب صلمات أب مكرا أب صببا أب هنتا أب درار إلت سئينام زي جنقو بزحات اللو مو أملخنا نسخاد ما نزخلو مفتح زغونا لكامو كل نقرم إجابير أملخنا نباخا نمعقبا مالنا حمامات فوسلك نحزنان مصعنا نعلك نطمين نصم اندما مقبل لك مستلك التأسرو مفتح لك نزص أبابم دما مسره لك ما أملخنا سلا كلون أخا حلفنا نهبك لنا عالم سلام نزازل لنا يهجر سلام نهجرنا نزبنا نقرابتنا أما نقنا دما سلام هبنا قدس جابير أملخنا سانا وعلك أخا نمسكنك سانا تحضر دما نمعوبك نادينا قدس رنجل مريم أمالاد النت بناي ملاقت ترادع النت بناي نبياتنا هورياتنا صادقان سمايتاتن صلوتاي تفلينا كمتنا هوريات زمهار كايوم أب سمايات تنبر ربنا نبلنا نصوعك لنا سمكاي قدس منقستغات تمسا واركان تاب سمايكم دمام تريقون نعليتن جيرانا لما عبنا نحن زبدلنا بدلنكم زحدقنا لهم بدلنا نعصانا دقنا وفادحنا ننبرا فتناي تتون منقستنا حيلين كبرون نزال علمنا كايما أمين وزت يا مريم بناي قدس كبريل ملا سلام تا سلام لك له حلنا غدن قليخي بسقاخون دنقليخي أدي جابير صباحت قويتا سراوي سلام لك له سخكا أن السبرقتي خي فلكر سخمبرك وملئت أتسقا جابير مساقي أوفست تدسبلك أتياتنا صري لنا في التودخ إيس كورساس منتانا نحرات لمن لنا أمين افتح ويشري جزينا عملكنا ودانيس كورسات كاني كنا سريحات يقدم ساتي أبسا ولدلبرك ساتي برهان انتم عوية كانت وعوية دياقونات وران سارقو سانات ببسمكم كن فتانون تاني يرسينس كلوان سمات زيو مهارنا كورساس ملعسك تغلطي زيو مهارنكسو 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 كمون بنت اجزيتنا مريم مهارنا كورساس ملعسر تغلطي بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهارنكسوس بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهارنكسوس بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዘት ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኻትኩም እግዚአብሔር ዘመን ኣገልግሎትኩም ይባርኽ ኣስብኹም ይሃብኩም ብርኩለይ ትግበረልና آمين آمين قال هو يسمع لنا أبونا تسأل صلوت تمهل لنا يا مهللا أبكر مكزاهر عريقو مع تزغرر محرت زورر يقبر لنا استمهرنا تمهرتي سلاسان سوسان ميت سنة يفرفري خندحنا له خنصدق له خنقلقل له እግዚአብሔር ይደግፈና ኩልኹም ግዜኹምን ስራሕኩምን ኣዋሃሂድኩም ብጥብዓትን ብኣንቃድዎን ክትከታተል ወዘምሰኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበተ ፍታን ይኽፈልኩም ትብል ቅድስት ቤተ ክርስቲያን ከምቲ ክሳብ ሕጂ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ናይዚ ጉባኤ ተሳተፍቲ ናይ በረኸት ንክከውን ዝደገፈና ንዝመፅእ ጉባኤና ከዓ ብድሓነ ሰላም ዓቂቡ ብከምዚ ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና سلام ليتي سلام معلت خانتهم معلتهم زلو እግዚአብሔር بسلام يراخبنا آمين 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 قال يوات يسمع لنا እግዚአብሔር መመሊሱ ጸጉ ዝሓልኩም አቦታትና ሁሉኩም ብሓንቲ በሉ آمين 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 አገልግሎትኩም ይባረክ በርኩም ሸት በረልና አገልግሎት ኩላና آمين آمين قال هو يسمع لنا كلنا يسمع لنا بوتاتنا كلكم دحن حضروا آمين نابرك ليتي آمين آمين سلام ليتي ስለዚህ ነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃል ሕይወት የስማዕና ብሩኽ ለይቲ
آمين خير تمسجني يخن كل حنا سلام ليتي